سلام تخطاتلت نايز channel كم يتخونون صبوكت كوننا يوتر تمنيتنا بحقناني ولومون كم وتروا قداسن وانا وانت استوتات ازنا لكم متزينا لنا سامو داتا نايز مدب سانا خصونه بخبر ندم لايك نا قبركمنا مدبنا جوين قبرو مساتن اقداسن تحستوتات ازنا لكم متزينا لنا. Let's start with this one because we are going to have a very long time today. Overnight, President Trump scaling back joint military exercises with South Korea just hours before they were set to begin. So the president cited his relationship with North Korean leader Kim Jong-un, saying the drills send a signal that is, quote, inappropriate. American and South Korean militaries began as scheduled, even after President Trump demanded they be scaled back. This weekend and again today, the president said what he called war games were unnecessarily provocative and a challenge to North Korean leader Kim Jong-un, despite recent praise of South Korea by the administration. كم تري وزلهم أبزي أمريكا أبتحت دونالد ترامب لك مازنا استفاد جالبا ويمركبيا تغيير زلا مغنياتو توم مشاركتنا توم زنبرو نبغانا زغيرولو كل نجارو دنجرجر زبالة كنتاتنا نرزلنا. Recent praise of South Korea by the administration. Nick Schifrin joins me now. Okay, let's go back. While somewhat unrelated, I recently asked the president of South Korea if they would like to join crucial. كم نريد زلنا sorry ناي أفريقيا إنترنت كروب interrupt غير نزنيو again everything is back now. ناترداكم لنا قريبنا هنا مقشانا هنودون. I had a good time in Africa, but Uganda, Kenya, it was a great time. بزينا إنترنت قال لنا قرك بلاش ويدا لنا بحكي amazing time. نملسنا بتعرسنا دونالد ترامب زقبرو زولو أكايدا نزوم أب أمريكا تسقيهم زخدز نبرو بعرب بلوم بخالب بلوم نخلاتهم لبومات في اللوم الله. Why is he doing this? لم تاكم زقبر الله بخمس من قد خنا حوارو نزا هجر نزا نزوم مشاركتنا توم كتا أمامنهم ديو نجزيه نقد فتحته because it's a very complex topic. كبد بلا رس سلزغونه نجزيو نجزيه خنقد فنخلينا أبزقن مشاركتنا أمريكا كبد بلا فتنا وريدوانكم زلت راي كتستفول لكم نا أمريكا أمينو زخيد زنبرة سكيورتي ناتو بفرلا أنصار سمين كوريا أنصار تشاينا أنصار جرملة نا أمريكا مجابريا خوينو زنبرة هجر كبد زخونه نا reality check يا قات إمام زليز بالزلو in fact هانت كوميدي أب سوشيال ميديا تزور زلا رايوا. Can you see it? You can see it, yeah? Yeah. Hey, Donald, we're cool, right? We cool, right? Yeah, we cool, right? We be cool. زي دونالد ترامب بوستس قبريها بتنا تترو سوشيال زبال متاي زبريسكي. Hey Donald, we cool, right? يلو سمين كوريا كم زدول له. سمين كوريا كيم جان he doesn't care دونالد ترامب تايب له مخنياته leverage كم زلوا فليت له. سمين كوريا مراهي زبالة أجزينا بزحلف أسرع عمت زبالة أجزي زلوج. معناته مس راشا عم يقزم دنا غيرو ما عاد قطبا عاد ገንዘብ ይዝመጽ ዘሎ ምስ ቻይና ጽቡቕ ዝምድና ኒኩለሩ ገለ መለታቱ ስታቤነ ይኮይኑ ዘሎ ስለንታይ ኣሜሪካ ታቀንዲ በደቡብ ኮሪያ ገራ ተጫናንቆ ነራ ኣመንጎ ደቡብ ኮሪያን ኣሜሪካን ሽግር ተፈጢሩሎ ጸገም ተፈጢሩሎ ንነዊሕ ዋን ይወጸኒሁ ኣብቲ ጉዳይ ናይ እስራኤል እውን ይሰሓሓቡ ጸኒሖም እዮም እጅ ድማ ኣብ ጉዳይ ናይ ኢራን ድማ ላዕሊ ገጹ ደይብቲ ጉዳይ ንሰሜን ኮሪያ just perfect كل ነገር perfect يخوينو زلو معناته እዚ ልምምድ ወታደራዊ ልምምድ ዝግበር ዘሎ በአንድ ርሱ ንሰሜን ኮሪያ ንምስንባድ ዝግበር ዝነበረ ንዑ ጭንቀት ንምፍጣር ንዑ ንመጸካለና ወይ ወንገለን ተገርካስ ኣለና ንምበሊ ነይሩ ዶናልድ ትራምፕ ድማ በወቅ አቤክ ስታይሉ ንሰሜን ኮሪያ ዝቅስቅስ ነገር ተገበረ ይምረጽ እንተ ተኻይሉ ድማ እቲ ዝግበር ዘሎ ትሬኒንግ
ስኬል ናቱ ወይ በመጠን ናቱ ክገድል ክኽእል ኣሎ ቢካዝ ፕሮቮካቲቭ እዩ መጨናነቕን ዘየድሊ ዕላማ ክገብር ዝኽእል እዩ ይብሎም ኣሎ ካብዚ ዝኸፍእ መርድእ ክመፅኦም ኣይክእልን እዩ ደቡብ ኮርያ ኢንፋክት ደቡብ ኮርያ እንታይ ኢሎሞ ኢትስ ኦኬ ድሕሪ ኣሜሪካ ምስ ሰሜን ኮርያ ክትዕረቑ ደሊኹም ፋይን ንሕና ምስ ሰሜን ኮርያ ከማ ክንዕረቕ ንኽእል ኢና ምክንያቱ ምስ ሰሜን ኮርያ ከይንዕረቕ ትገብሩና ዘለኹም እውን ንስኹም You'd like it. At the same time, attacking South Korea. Yeah, for not helping with Iran or something like that. Well, the South Korean Navy, man, that runs right up there with like the Somali Navy. Yeah. Would have made the difference. 100% would have made the difference. It would have won the war. It was, if only the South Koreans joined. It's like the Americans joining World War II. If only the South Koreans joined, it would have changed everything. Everything. Night and day, man. Yeah. Even the Ukraine war would have ended. እንታይ እዮም ዝብሉ ዘለዉ ደቡብ ኮርያ ብመሰረቱ እቲ ዘረባ ዝግበር ዘሎ ድራማታት ዝግበር ዘለዉ ቁም ነገር ዘለዎ ኣይኮነን ቢካዝ ዋይ እዚ ንምንታይ ደቡብ ኮርያ ከምኡ ዘጨናንቆም ዘሎ ቢካዝ ወላ እውን እኮ እንተድሕግዙ እውን እኮ ደረት ናይቲ ሓገዞም ሲ ድሩት እዩ ክንዱ ዝኣክል ዓቕሚ ዘለዎም ወይ ክንዱ ዝኣክል ካልእ ነገር ክገብሩ ዝኽእሉ ይኮኑን ኣብ ኩናት ናይ ኢራን ዘይሓገዙ ንገለ ኢልካ ዝግበር ዘሎ ሲ ክንምንታይ ዶናልድ ትራምፕ ናይ ምሕዝነትን ሽርክነትን ርድኢት ከም ዘይብሉ ቅድሚ ሕጂ ኢለያ ነይረ ዶናልድ ትራምፕ ንኣሜሪካ ንነዊሕ ዓመታት ክትፀንሕ ትኽእል እንተነይራ ኮይና ነቲ ክትፀንሖ ትኽእል ዝነበረ ዓቕሚ ብኣቋራጭ ከም ዝወድል ይገብረሉ ምክንያቱ ናይ ኣሜሪካ ሓይሊ ኣሜሪካ ሓያል ቁጠባ ስለ ዘለዋ ኣይኮነን ኣሜሪካ ሓያል ወታደራዊ ዓቕሚ ስለ ዘለዋ ጥራይ ኣይኮነን እሱ ኣገዳሲ ረቑሕ እዩ ናይ ኣሜሪካ ሓይሊ ግን ብጣዕሚ ሶፊስቲኬትድ ዝኾነ ሽርክነታት ስለ ዘለዋ እዩ صدقني مس أمريكا تتبايسكا مس كبابي 9 ዝኾነ ሃገራት ከም ትባስ ትገብረካ immediately ናይ ቁጠባ ምትእስሳር ካትበትኽ ናይ ንግዲ ምትእስሳር ካትበትኽ ናይ security ምትእስሳር ካትበትኽ ስለዚ ኣብ ሓፂር ግዜ በይንኻ ከም ትተርፍ እያ ትገብረካ ተጀምዶም that this is what the power ናይ ኣሜሪካ ካበይ ዝምንጩ ተልካ ከምኡ እዩ ምስ ኣሜሪካ ዝተባሱ ዝተነፀሉ ኣብ ዓለም እዮም ዝገብሩ ንኩሎም ዕሩቕትኻ ግን ኩሎም ቶም ገረባብትኻ ኣንጻርካ እዮም ዘሰልፍዎ ሕጂ እዚ ንክትዛረበሉ ቀሊል ክመስል ይኽእል ግን ከም ኤርትራዊ ዝርድኦ ነገር የለን ንኤርትራ ኣብ ሓፂር ግዜ ወይ እውን ኣብዘን ዝሓለፈ 10 ዓመት እንታይ ገይሮም ማሪኹም ጠቕላላ ፓራዮ ስቴት ምስ ማንም ክትረዳዳእ ትኽእል ማንም ሰብ ናብ ኤርትራ ገይሽ ከም ዘይክእል ገይሮም እዮም ሕጂ ድሮ እቲ ዝምድና ክዕርዩ ምስ ጀመሩ ድማ ትርእይዎ በትን ወለቕ ዘለቕ ዝብል ሰብ ትርኢ ስለዚ እቲ ናይ ኣሜሪካ ዓቕሚ ክሳዕ ክንዲዚ ኔትወርክ ስለ ዝነበራ ነዚ ኔትወርክ ዝበትኮ ዘሎ ዶናልድ ትራምፕ ባዕሉ ፀላእታ እዮም ክገብርዎ ዝግባእ ግን ዶናልድ ትራምፕ ባዕሉ ዝገብሮ ዘሎ ስራሕ ስለ ዝኾነ ነቲ ውድቀት ናይ ኣሜሪካ የቀላጥፈሎ ኢሎም እዮም ቶም ኢሊት ናይ ኣሜሪካ ዝሓዝኑ all right let's continue a little bit Korea could have ended both wars if they choose to. Poor South Korea, they've had their batteries pulled out, remember? News for Donald Trump because he's not just threatening to bomb Oman, he's abandoning another ally, South Korea. All to appease his dictator buddies. It seems Trump will do anything for them. Fly halfway around the world, exchange loving letters and ignore his own advisors. Just ask South Korea. Yesterday, the South Koreans were gearing for a military drill. It's called the Ulji Freedom Shield. They hold this drill every year along with the United States. And it was supposed to start today. Some 18,000 Korean troops were ready to go. But hours before it started, Donald Trump dropped a bombshell, a Truth Social post. Listen to what he said, and I'm quoting. Based on my very good relationship with Kim Jong-un of North Korea. ብሓፈሻ ከም ትሪእዎ ዘለኹም ዶናልድ ትራምፕ ፀያቂቶን ድዩ መጀመርያ ነቲ ሃገር ሲ ኣብ ላስት ሚኒት ከም ዘመሓድራ በዚኻ ትፈልጥ ስትራቴጂ ዝበሃል ከም ዘየለ ብትዊት ትመሓድር ሃገር ከም ዘላቶም በዚ ክርዳእካ ይኽእል እዩ ስለምንታይ ከምኡ ዝብል ዘለኹ መሲልኩም ፈርስት ኦፍ ኦል ዶናልድ ትራምፕ ንደቡብ ኮርያ ድዩ ንካልኦት ሃገራት መሻርክቲ ናቶም እዚ ስኬጁል ዝግበር ዘሎ ፕሮፐር ቻነልስ ኣለዎ ንክነግሮም ዝኽእል መንገዲ ብትክክለኛ መንገዲ ክግበር ዘይክል ወይ ክንእስ ዝግብኦ እንተነይሩ ወይ እውን ጠጠው ክብል ዝግብኦ እንተነይሩ ብዝግብኦ መንገዲ ምኾነ ነይሩ ዶናልድ ትራምፕ ግን ኣብ ላስት ሚኒት መፅኡ ፀያቂቶ እዩ ኩሉ ግዜ እዚ ኻ እንታይ ዘርእየካ ነቲ ብትሕትኡ ዘሎ እስታብሊሽመንት ከም ዘይኣምነሉ ንሱ ነቲ ሃገር ብዘርከባ መንገዲ ባዕሉ እዩ ዘመሓድራ ብትዊተር ድማ እያ ትመሓድር ሃገር ዓበይቲ ፖሊሲታትን ገለን ኣብ ትዊተር ወይ ካብቲ ትሩ ሶሻል ብምውፃእ እዩ ዘመሓድሮም ስለዚ ተወዲኡ ዘሎ ፓርቲ ብከምዚ መንገዲ ክትፅይቆ ከለካ ክንዲ ምንታይ እቲ ስትራክቸርስ ናይ ኣሜሪካ ሓደጋ ወሪድዎ ከም ዘሎ ትርኢ ኤቭሪ ታይም ፖስት ከምዚ ዓይነት ትሩ ሶሻል ክፅሓፍ ከሎ ዳርጋ ኩሉ ከንቀጥቅጥ ይድፍትን and it shouldn't be like that ተጀምሎም ንዝኾነ ነገር መንገዲ ኣለዎ ብመንገዲ ክግበር ነይርዎ
ዶናልድ ትራምፕ ግን መንገዲ ዝበሃል ዘይፈልጥ ዘይኮነስ ክጥቀመሉ እውን አይደልን እዩ that's why ብውሕዳት ሰባት ስፔሻሊ ኢንቮይድ በሃል ናብነት ሰብኣይ ጓሉ ኩሽነር ዝብልዎ ከምኡ እውን እቲ ስቲቭ ቪትኮፍ ዝብልዎ ከምኡ ድማ መሳድ ብሎ እዚኣቶም እዮም እቶም ዝዓበየ ፖሊሲ ዝገብሩ ዘለዉ እቶም ካልኦት ፎሬን ሚኒስትሪ ዶ ዲፈንስ ዶ ገለ ዝበሃሉ በቶም ውሕዳት ኣብ ጥቁ ዘለዎ ገይሩ እቲ ሃገር ዘመሓድራ ነቲ ዝዓበየ ስትራክቸርስ ብዙሕ ዝግደሰሉ ይኮነን ስለዚ ኣምኖም ንሱ ዝደልዮ ይገብሩ እዮም ኢሉ ስለዚ ኣምነ ስለዚ እዚ ንሪኦ ዘለና ነቲ መሻርክቲ ናብ ኣሜሪካ ልክዕ ከምዞም ዓረብ ድቦላ ወዲቕዎም ዘሎ ንኣሜሪካ ኣሚንካ ምኻድ ክንምንታይ ሓደጋ ምዃኑ ካብ ግዜ ናብ ግዜ እናበርሀ ይመፅእ ኣሎ እቶም ንዑ ኣሚኖም ዝኸዱ ዝነበሩ ሕማቅ ረኺቡ The joint military exercises. So Trump has scaled it back. Now, we're not sure about the logistics. South Korea says the drill is on schedule. It runs from August 17 to 27. Hundreds of American soldiers were expected to take part, so I presume that participation will now be. So, ከም ንሪኦ ዘለና እንድሕሪ ንቻይና ከምኡ ድማ ንራሽያ ንኢራን እንታይ ሲግናል ይዝቦም ዘሎ እሱ ዝገብሮ ዘሎ ወላ ንሰሜን ኮርያ እንድሕሪ ኢልካ ብግምጣሉ ምስ ቻይና ንኣሜሪካ ከርብሑ ኢሎም ወይ እውን ንኣጀንዳ ኣሜሪካ ንምትግባር ኣብ ሽግርን ዓዘቕትን ኣትዮም ዘለዉ እንታይ እዩ ከጋጥሞም ንሓዋሩ ኢልካ ክትሓስብ ይገብረካ ቢካዝ at the end of the day ንዶናልድ ትራምፕ ኣሚንካ ኣንጻር ካልእ ትገብሮ ዘለካ ድራማታት መጥፊኢኻ ክኸውን ይኽእል እዩ so basically ኣሜሪካ ብትሕቲ ዶናልድ ትራምፕ ብፍጹም ክትእመን ትኽእል ሃገር ኣይኮነትን ብቀደም እውን ትእመን ሃገር ኣይኮነትን ግን ኣብ ዘበነ ዶናልድ ትራምፕ ግን ኤክሰፕሽናሊ ክትእመን ትኽእል ሃገር ኣይኮነትን so ነዚ ኣብ ግምት ኢኻ ጥራይ ክትሪኦ ዘለካ እቲ ንኣሜሪካ ጥራይ ኣሚኑ ተረጋጊኡ ዝኸይድ ዝነበረ ንዓመታት ኩሉ ትኬታቱን ኩሉ ካርድታቱን ኣብ ናይ ኣሜሪካ ሴኪሪቲ ሰፖርት ኣሚኑ ዝንቀሳቐስ ዝነበረ ህዝቢ ኣብዚ እዋን እዚ ሕማቅ ሕልሚ ከምዚ ብር ደብለካ ካብ ድቃስካ ሕማቅ ሕልሚ እዩ ኮይኑ መፅዎም ዘሎ እዩ ዝበሃል ዘሎ and it's going to be very very interesting as we move forward ነዚ ንቅድሚት ክንከይድ ከለና ኣብ ከባቢና ምን ኣሎ ብልፅግና ናብ ኢትዮጵያ ናብ ኣሜሪካ እምነት ነይርዎ እዩ ኬንያ ናብ ኣሜሪካ እምነት ኣለዎም ካልእ ምን ኣሎ ጅቡቲ ዝበሃል እውን to some extent እዞም ሓይልታት እዚኣቶም ኣሜሪካ ዝኾነ ይኹን ክትገብረሎም ወላ እውን ግብፂ እውን እንተሪኢኻ ናብ ኣሜሪካ ፍሉይ እምነት ገይሮም ዝኸዱ ዘለዉ ኖበዲ ነውስ እንታይ ዓይነት ፀገም ክመፆም ይኽእል ኣብ ቅድሚት እቲ ኩነታት ናቐፀለ ምስ ከደስ እንታይ ክመፆም ከም ዝኽእል ዝፍለጥ ኣይኮነን ግን እንተወሓደ ካብ ኣሜሪካ ፍሉይ ፅቡቕ ዘይንፅበ ዝነበርና እንተ ነርና it's actually a good thing already ስለዚ somehow ካብ ኣሜሪካ ፍሉይ ነገር ተፀቢኻ እንተ ነርካ you can be disappointed እቲ ኣሜሪካ ከም ሻማ ከም ኩነታታት ትኸይድ ኢሉ ዝኸይድ ዝነበረ ህዝቢ ግን ካብ ናቡ ዕድሉ ክርኢ ይኽእል እዩ ኣብ ነብሱ ተመርኪሱ ዝኸይድ ዝነበረ ወላ ኤሮፓ ሕጂ ትፀገሞም እሱ እዩ ንኣሜሪካ ሚኖም እዮም ኣብ ዩክሬን ከይዶም ዘለዉ ዩክሬን ዝረኽብዎ ዘለዉ እንተሪኢኻ እውን ተመሳሳሊ እዩ ስለዚ ኣሜሪካ መወዳእታ ሽግር እናመፀ እንተኸይዱ ንነብሳካ ተትሕን ንዓኻ በጃ ክትገብረካ ትኽእል እያ ንዓኻ ክትጠብሰካ ትኽእል እያ ጥራይ ንስኻ መንገድኻ ካብ መጀመርያ ኣብ ነብስኻ ኣሚንካ እንትኸድካ እዩ ዝሓሸ so ንሰሜን ኮርያ ክገይሽ ዲ ዝብል ጥራይ ክንርኢ ሕጂ He says North Korea has been unthreatening and respectful. Therefore, the drills would be hostile to Kim. Now, this outreach can only mean one thing. Trump wants to meet Kim Jong-un again. In his first term as president, Trump and Kim. Now, this outreach can only... ሕጂ እዚኣ ዘረባ ንሪኣ ዘለና ጌም ክትከውን ትኽእል እያ እዮም ዝብሉና ዘለዉ it's a very good game ካ actually ማለት ዶናልድ ትራምፕ ግጡም እንዲ ሽጣራ ናቱ ግን ኣብዚኣ እንታይ ክገብር እዩ ዝፍትን ዘሎ ንፑቲን ጠጠው ከብሎ ስለዘይከኣል ኣብ ኩነታት ናይ ዩክራይን እንታይ ክገብር ክፍትን ኣብዚኣ እንታይ ክገብር ክፍትን እዩ ምናልባት ንሰሜን ኮርያ ክረኽቦ ክፍትን እዩ ሕጂ ንደቡብ ኮርያ እናጠበሰ ዓሻ እንዲ ዝመስል ዶናልድ ትራምፕ ግን he's not that stupid at least ኣማኸርቲ ከም ዘለዎ ፍለጡ so ንሰሜን ኮርያ ንኪም ምራሕ ናይ ሰሜን ኮርያ ብተደጋጋሚ ብምውዳስን ንደቡብ ኮርያ ድማ ብምዝላፍ ዝምድና ናቱ ምስ ሰሜን ኮርያ ከተዓራሪ ዝፍትን ዘሎ ያይ በዚያን 2-3 ትዊት ናቱ ኩሉ እቲ ዘሎ ፀገም ኣብኡ ከሎ ክርሳዕ ዝኽእል ኮይኑ እዩ ዝስምዖ እሱ ዶናልድ ትራምፕ is very simple man ነገራት ብቐሊሉ እዩ ከምቲ ንሱ ክፀርፈካ ፀኒሑ የፍቅረካ እዮም ዝበለካ ሓቂፍካ ትስዕመ እዩ ዝመስሉ anyway long story short ኣብዚ he's trying to
ني سمين كوريا كراها بيفتنا له تعلم هذا ما سمين كوريا بتعمل قداس تجريا من تاع قداس كوينا تشاينا راشان كليتيوم سمين كوريا نيكولار باوريو سمين كوريا وتدرع عمي نراشا كنا من تاع حجزهم زلوا كناتنا يوكرين تليتنا لنا سلازم سمين كوريا أمريكا بقولنهم كقبرولو زغلو ويون نيوترال نكونولو زغلو تتخيلوا تبغيو دوب كوريا نبز خدي يبلو نبز زبلون يبلون أمون يبلون سلازم نسمين كوريا بمحجواس نسمين كوريا بمحاز ويون مسأزم دنا بمتقرعي كون دخون كابتن راشا قربت كنا ترارفهم نغل كابتن تشاينا كنا ترارفهم نغل زبل قمتي دمسل زلو زي أبز كنتات الجزء لنايو قليل زي كونه ترجمك وهابو زخل قداي وني but anyway is this gonna happen كراغب اليوم كزات يوم كفا دقرات قبل اليوم نجزيه كم قد فينا now أزيا كينات إيران راشا أنت وثق كلا it makes perfect sense زين رياض لنا أبزيا لنك أنا زكايز ولا كنتات منره One of Kyiv's largest aerial attacks of the war. Local authorities say at least 6 people were killed in the attacks. Russia says it shot down more than 800 Ukrainian drones overnight, nearly 200 of those in the Moscow region. Ukraine is increasingly firing at targets deep within Moscow. تي أسم بعد زخونة كينات نبلغ قتال دماء زعمنجو يوكرين راشيا زكبر زوليو لك أبحنت ليتي شمنت ميت درونات نا يوكرين أبراشا تتوكسن شمنت ميت درون أبحنت ليتي سوزي actually شمنت ميت زخونة درونات شادها راشيا سي كباب شمنت ميت زخونة درونات ناي إيران ناي يوكرين أو دي ناي بلو ناو زي ودقوهم زلو فلوتي there might be some others ألمان زهرما so very likely اللي شمنت ميتون تتوكسو كون خلي كاباتن 280 شواتن درونات أب كباب موسكو ويكا أب كبابي موسكو ينتحري منو كابتق موسى خوينا نيوتراليز خوينا نبلون له سلازي يوكرين زبحال كن منتاي هذا جنيا حيلنا خوني مصر كم زلون هتو كوينات سكيل ناتو بيتنا هتو كوينات كميليو هذا جنيا نخوني خيط كم زلون تجنزب كابزي بزي منصور كتروي خلقا إذن كل التهاجرات موداتن يصبغ أمبر نبحكي نبحدا جنيا مأذن ينزخر زلون إذا زخوني يكون ناي دبلوماسيا وتعريه لنا بزوغانتي there is no any diplomatic channel وي زرب ويون زخوني يكون فتناون يلا فتنون يلا نزنا جرزنا كتهاد وبزوغانتي so نا إيران كوينات نا إيران نا أمريكان زلو كوينات كل تزنا برا MOU ده قالوا توجيو ناب ولا حنت زرب زي اللي تفاتت بس حلو لناكم علينا نا يوكرين نا راشان زغوني يكون زرب يلا زغوني يكون نبت سلام قدر من زخل من مأذن يلا لفاتتن كبيت زغوني كوينات نقول علينا أبسمين كوريا دما زين سم أنا ناس ليش دونالد ترامب نسمين كوريا زقبر زول دبحال دلو كابزيرو تبقى سيكون تكونات أبحال كمت أنا العلي إن قدر دسل زغيز زلو نتبلاش وصل زغيز زلو أبجلا قال يوسي exit strategy دلو أبجلا قال يوسي مواصو يدلو مواصو قليل كم زي كونر دو يجن أنت واحدة أمين مبزحتهم أمريكاويان ندونالد ترامب عرفوا ويكان أمريكا زك أموا سلدس الواي كونون كتواجو خلهم سنتوا واحدة تقل زي بالوجه سلمتها تقبر لهم يلهم يمسألوها زي ني راشا كتوضقت دلتها لغا don't go to إيران بس إيران يتواجع ني راشا ترى يقبر نراشا دقيمة عند حال كان نراشا ودا يقد من تشاينا ترى متكواركا ويون تشاينا العما عند تشاينا تخينو ني راشا زقدف كقريف كخبراشا سلام قبر وزعكاو مخنياتو خيال كوين كان خد قصر راشا صقم يكونت تخيل كان راشا ما حزا خبر انت دي اللي دما صلايكا غيركا مسا بموغاكا تخسرو زلها غنزبن نبرتن صلوان ابت مس تشاينا تغبرو زلها قطن بعالخا كم تسعري زغبركا زلو እና በልዮም ዝምኽሮም زلو so again እዚ ኩሉ ዝግበር ዘሎ ግን እቲ መብዛሕትኡ ዶናልድ ትራምፕ ዝወስዶ ዘሎ ምርጫታት እዚ ናይ ጆ ባይደን ሪዮ ዘለና ድሮ እዚ ናይ ዩክሬን ሪዮ ዘለና ቅድሚ ዶናልድ ትራምፕ ዝተጀመረ ስለ ዝኾነ we cannot ሙሉ በሙሉ ዶናልድ ትራምፕ ክትሓምየሉ ትኽእል ጉዳይ ኣይኮነ ቅድሚ ተጀሚሩ እዚ ጉዳይ እዚ እንተቲ ንሱ ዝኽተሎ ዘሎ ፖሊሲ ኣብ 24 ሰዓት ስልጣን ምስ ሓዝኩ ጠጠው ከብለየ ዝብሎ ዝነበረ ክሳብ ሕጂ ድማ ሓንቲ ክገብር ዘይምኻሉ ኣብ ልዕሊኡ ድማ ናይ ኩናት ናይ ዩክሬን ኣዳኺምዎም ከሎ ንኣሜሪካ ብኩሉ ብብዙሕ መንገዲ ነቶም መሻርክቶም ኤሮጳውን ኣዳኺምዎም ከሎ ተወሳኺ ዘየድሊ ኩናት ኣንጻር ኢራን ብምጅማሩ ዝተፈጠረ ፀገም ድማ ካልእ ኣርእስቲ እዩ that's why ድማ እቲ ዶናልድ ትራምፕ ዝኽተሎ ዘሎ ንኣሜሪካ ንቁልቁል ገፃ ብቁልጡፍ ይወስዳ ኣሎ ዘብል ዘረባ ኻዊ ዝመፅእ ናው ኣብዚ ኩሉ ኩናት ሓደ ሓይሊ ኣሎ ነፍሱ ከውፅእ ዝደሊ ዘሎ እንታይ እቲ ሓይሊ እቲ ኣይና ሓይሊ እዩ ካብዚ ጉዳይ እዚ ነፍሱ ከውፅእ ዝደሊ ዘሎ ንሪኢሎም ከዓ ቻይና እዩ ቻይና እዚ ኩናት እዚ ብኩሉ መንገዲ ይትንክፈሎ እዩ
Depends largely on global trade, geography can easily become a weapon, like the Strait of Hormuz. The waterway remains blocked. Almost 25% of global crude trade has come to a halt. Adding fuel to that fire are the Houthis. They are threatening to block the Bab el-Mandeb Strait. So the small strip of waterway that connects Europe and Asia via the Suez Canal could get cut off. Any guesses for who's sweating the most? China. Because a blocked strait, a closed canal, and disrupted shipping lanes spell disaster for Beijing. ሕጂ እንታይ እዮም ዝብሉ ዘለዉ እዚ ኩናት ዋላ እኳ በአሜሪካ ብልዕሊ ኢራን ዝተፈነወ ኩናት እንትኾነ እዚ ኩናት እዚ ግን ንነፍሲ ወከፍ ሰብ እዩ ዝትንክፍ ዘሎ ንነፍሲ ወከፍ ሃገር እዩ ዝትንክፍ ዘሎ ግን ገለ ካብቶም ብኩናት ዝያዳ ዝትንከፋ ዘለዋ ሃገር ቻይና እያ ስለምንታይ እንድሕልካ ቻይና ናይ ንግዲ ሃገር እዩ ነጋዲ ሃገር ስለ ዝኾነ መስመር ናይ ንግዲ ምዕፃው ንሕታቶም ብጣዕሚ ይፀልዎም ፎር ኤግዛምፕል ወሽመጥ ሕርሙዝ ምዕፃው ነዳዲ ኤነርጂ ካብቲ ቦታ ይረኽቡ ነይሮም ተቆሪፁ ኣሎ ጥራይ ደይኮነ እቲ ናይ ኤነርጂ ብካልእ መተካእታ ምገበረሉ ግን ምዝን ሃገራት እዚኣቶም ድማ ዓብ ንግዲ ነይርዎ ኣካላይ ምብራቅ ማለት ኣገዳሲ ናይ ንግዲ ቦታ እዩ ነይሩና ስለዚ እቲ ንግዲ ተጎናዲቡ ብምህላው ፅቡቅ ኣይስምዖም እዩ እኳ ብግዳ ሓቂ ኩሉ እቲ ንግዲ ካብ ቻይና ዝግበር ዝነበረ ዜሮ ኮይኑ ኣሎ ክንብል ኣይንኽእልና ግን እዘን ሃገራት ይጉዳዓ ብምህላወን ወይ ቁጠባናተን ይህሰብ ምህላው ንግዲ ተተኪፉ ከም ዘሎ ፍሉጥ እዩ ንግዲ ድማ እተን ካብተን ሃገራት ዝመፅእ ዲማንድ ወይ ጠለብ ጥራይ ደይኮነ ግን እቲ መስመር ናይ ንግዲ ንኣብነት ቀይሕ ባሕሪ ሑቲ ብምዕፃው መስመር ናይ ንግዲ ናቶም ተረቢሹ ክህሉ ከም ዝኽእል ፍሉጥ እዩ ስለዚ እዚ ግን ሓደ ኣብነት ጥራይ ንቻይና ወርስ ገና ሃፐን ድሕሪ ሕጂ ከጋጥም ዝኽእል ንቻይና ዘፍርሆ እንታይ እዩ ካልኦት ከምኦም ዓይነት ቦታታትን ክዕፀቡ ስለ ዝኽእሉ ንኣብነት ማላጋ ስትሬት ዝብልዎ ኣሎ እቲ መንጎ ማሌዥያ ሲንጋፖር ከምኡውን ኢንዶኔዝያ ዝርከብ ማለት እዩ እዚ ቦታ እዚ እውን ነፍሱ ዝኻለ ዝፀበበ ቦታ እዩ ዓብይ ሽግር ክፈጥር ዝኽእል እዩ ጅብሪታር ታሕቲ እውን ኣብቲ ቅድሚት ከይድካ ኣብ መንጎ ስፔንን ሞሮኮን ዘሎ ቦታ እውን ኣብኡ እውን ክትሕነቕ ትኽእል ኢኻ ስለዚ ኩሉ እዚ ቦታታት እዚ ኣሜሪካ ፅልዋ ኣለዋ ኣብዚ ክጠንቀፍካ ትኽእል እያ ኣሜሪካ ጥራይ ዘይኮነስ ካልኦት ሓይልታት እውን ክገብርዎ ይኽእሉ እዮም ስለዚ ቻይና እንታይ ይገብሩ ኣለዎም they must find another solution ብፍላይ ኣውሮጳ ኣዝዩ ኣገዳሲ ናይ ንግዲ ፓርትነር ናቶም ስለ ዝኾነ እንታይ ምግባር ሓይሽብሉ ኣለዎ ካልእ መንገዲ ብምፍጣር ሓይሽብሉ ኣለዎ እሱ እቲ መንገዲ እቲ ድማ ኣብ መንጎ ቻይናን ራሽያን ብዓቢ ደረጃ ኣብአን ዝምርኮስ እዩ ሶ እዚ ቻይናስ ኣይ ሲልክ ሩት ዝበሃል ከም ፖፑላር ነገር እናኾነ ይመፅእ ኣሎ እንታይ ማለቶም እዩ let's give you a picture እንታይ ክግበር ይፍተኑ ከም ዘሎ ስለምንታይ ድማ ኣብ ብዙሕ ቦታ ይዝረብ ከም ዘሎ ነዚ ጉዳይ እዚ ከርእየኩም ክፍትን እየ I think this is also ብዙሕ ክንመሃረሉ ንኽእል ኣርእስቲ እንተሎ ሓደ እዚ ኣርእስቲ እዚ because ነዊሕ ርሕቀት ክኸይድ ዝኽእል ፅልዋ ክህልዎ ከም ዝኽእል እዮም ዝነግሩና ዘለዉ where is that specific video ንዑ ተርኢ ከይረኽበልኩም እየ because I was come on where are you አንድ ቪዲዮ ነራትኒ በአልጀዚራ ዝተቀረበ ጽቡቅ ገይሮም ዘርእይዋ road, but China is opening a new frontier for global trade, a cargo shipping route through the Arctic, also dubbed as the Ice Silk Road. It spans roughly 5,500 kilometers along Russia's northern coastline through the Northern Sea route, and it connects major export hubs in eastern China to key ports in Europe, including the UK, Netherlands, Germany, and Poland. This journey is expected to take around 20 ሕጂ ትንግዲ ትርእይዎ ኣለኹም ሓደ በዚ ከባቢ ቀይሕ ባሕሪ ጌርካ ንኤውሮጳ ትኸዶ እዩ መብዛሕትኡ እቲ ንግዲ ናይ ኤውሮጳ ድማ በዚ መንገዲ እዩ ዝኸይድ ነይሩ እንተኾነ ካብ ቻይና ተበጊስካ ከምኡውን ተን ሃገራት ኤስያ ነዚ መንገዲ እዚ ፅሩይ እንተኮይኑ ተን ፋር ኢስት ዝበሃላ ጃፓን ደቡብ ኮርያ እውን ክኽተልዎ ዝኽእሉ እዮም በዚ መንገዲ እዚ ገይሮም ናበይ ክኸድኽእሉ ናብ ኤውሮጳ ክነግዱ ይኽእሉ ራሻ እቲ ዝዓበየ ተሪቶሪ ናይ ራሻ ው ስለ ዘሎ ራሻ ዓብ ፅልዋ ክህልዎ ዝኽእል ግን ራሻን ቻይናን ፅቡቅ ዝኾነ ምውሃድን ምርድዳእን ስለ ዘለዎም በዚ ቦታ እዚ ምኻድ ከም ኣልተርናቲቭ ክረአዩ ስለምንታይ ክልተ ሃገራት ጥራይን ዘለዋ ኣብዚ ካብ ሓሊፍካ ድማ ኤውሮጳ ስቴብል ዝኾነ ቦታ ክኸውን ይኽእል እዮም ዝብሉ ዝኾነ ዕጡቕ ሓይሊ ክዓፅዎ ዝኽእል ኣይኮነን ዳትስ ዋይ ድማ ከም ሓደ ፅቡቅ ኣልተርናቲቭ የስ በረድ ስለ ዘለዎ ከምቲ ካልእ ምቹእ ባሕሪ ይኮነን ግን እቲ ንግዲ እናበዝሐ እንድሕር ከይዱ እቲ ፅርግያ በረድ እውን ክሽፍኖ ስለዘይክእል ወይ እውን ክትቋፅሮ እውን ስለትኽእል ካብቲ ናይ ኢንሹራንስ ንኣብነት በዚ ክትከይድ ከለካ ኢንሹራንስ ክቡር እዩ በዚ ናይ ሑቱ ዝገብሮ ዘሎ ገለበት ዝገብሮ ዘሎ ብግምት ኢኻ ኢንሹራንስ ኮስት ናቱ ክቡር ስለ ዝኾነ ብንያው ግን ሪስክ ውሑድ ክኸውን ስለ ዝኽእል ናይ ኢንሹራንስ ዋጋ እንተወሓደ ኣብ ገለገለ ወቅቲ ኣገዳሲ ክኸውን ይኽእል እዮም ዝብሉ days, and that's roughly half the time it would take if you were transiting through the Suez Canal. So essentially it's slashing transit times between Asia and Europe. But there are ሕጂ ክትርእይዎ ከለኹም
እንታይ ይመስል እንተሪኹም እቲ መንገዲ ብታሕቲ ዝኸይድ ኣዝዩ ሕፅር ዝበለ መንገዲ ይመስል ግን ግዳ ሓቂ ከም ይኮነን እቲ ኣብዚያ ንሰይ እዚያ ከስማዓኩም is expected to take around 20 days, and that's roughly half the time it would take if you were transiting through. እንታይ ዝብሉ ዘለዉ እቲ ብቀይሕ ባሕሪ ገይሩ ዝኸይድ መንገዲ 4 መዓልቲ ይወስድ ካብ ቻይና ተበጊስካ ናብ ኤሮፓ ክትበፅሕ 4 መዓልቲ ይወስድ እዚ ብላዕሊ ዝኸይድ ግን እቲ ካርታ ኣብ ሰሜን ክኾን ከሎ ቁርብ ስለ ዝጋነን እምበር 20 መዓልቲ ጥራይ ክወስድ ዝኽእል ኣብ ልዕሊኡ ድማ ብዙሕ ገልጠምጠም ከጋጥመካ ኣይክእልን ዳትስ ዋይ እዚ ኣልተርናቲቭ እዚ ንነዊሕ እዋን ክዝረብ ፀኒሑ ሕጂ ግን ሞር ሪያሊስቲክሊ ክዝረበሉ ጀሚሩ ኣሎ ምክንያቱ እቲ ናይ ንግዲ ረበሻ እናዕበየ ከይ ስለ ዘሎ ኤሮፓ ድማ ምስ ቻይና ዘለዎ ንግዲ ኣዝዩ ወሳኒ ስለ ዝኾነ ብዙሕ ንብረት ዝደልይዎ ካብ ቻይና ስለ ዝመፅእ ብደቡብ ኣፍሪካ ዝመፅእ ድማ ነቲ ሎጂስቲካዊ ዋጋ ኣመና ስለ ዘኽብሮ እቲ ብሰሜን ክውሰድ ዝኽእል ቀረባይት መንገዲ ካልኣይ ድማ ሪስክታት ናቱ ውሕዳት ክኾኑ ይኽእሉ እዮም ብዝብል ካልኩሌሽን ቻይና ይኹን ኤስያውያን ብኡ ክገብሩ እዮም እዚ ማለት ንበዓል ቀይሕ ባሕሪ ዓብ ክሳራ ይከውን መስመር ናይ ቀይሕ ባሕሪ ብዓቢ ደረጃ ክጎድል ተኽኢሉ it's going to be not good ንግብፂ ሕማም ርእሲ እዩ እዚ መርዲ ንግብፂ ንኤርትራ እኳ ኣይነበራ ይጠፍኣ ካብቲ ብኡ ዝሓልፍ ዘሎ ንግዲ ዝረኸብናዮ ብዙሕ ነገር ስለዘይብልና ብዙሕ ክንበኽየሉ ንኽእል የለን ብሓፈሻ ግን ፅልዋ ናይ ቀይሕ ባሕሪ ተደላይነቱ ብገለ ፐርሰንቴጅ ክጎድል ይኽእል እዩ እዚ መንገዲ እዚ ኣብ ኩንነት ተጠቒሙ Nuclear company Rosatom controls navigation through the Northern Sea route, and vessels need Russian permits. Some might even be required to be escorted by icebreakers, which are provided by Rosatom. And with Western sanctions targeting Russia's energy sector, international companies could be deterred from using the route. It's also only passable during the warmer months, although climate change is expanding that window. This is a graph showing how many million square kilometers of Arctic sea ice has melted over the years. ከም ትሪእዎ ዘለኹም እዚ መንገዲ እዚ ብዘይ ናይ ራሻ ሓገዝ ወይ ብዘይ ናይ ራሻ ደገፍ ክግበር ኣይክእልን እዩ ስለዚ ኣይስ ብሬከርስ የድልየካ ምዕጃብ የድልየካ ስለዚ ናይ ራሻ ካምፓኒታትን ናይ ራሻ ፍቃድን ግድን እዩ ዘድሊ በዚ ስለዚ ምስቲ ራሻ ብብዙሕ መንገዲ ተኣጊዳቶ ዘላ እዚ ጉዳይ እዚ ክንምንታይ ፕራክቲካል ክኸውን ይኽእል ንግዜ ዝግደፍ እዩ ግን እንተወሓደ እቲ ኣልተርናቲቭ ተረዲኡና ኣሎ As the world's largest exporter of goods and its economy relies heavily on shipping. Even minor inconveniences to international waterways can slow down the Chinese economy. But Beijing says it has a plan. For that, it is looking north this weekend. China launched its Arctic shipping route. A single Chinese container ship is on its way to Europe via the polar circle. Chinese shipping company Sea Legend says the route would eventually become a regular transit hub. Port calls are expected in Poland, Germany, the Netherlands, and the UK. The Chinese ship began its journey from ከም ትሪእዎ ዘለኹም ቻይና ትወስዶ ዘላ መንገዲ ኣሜሪካ ሽግር ትፈጥር ፀገም ትፈጥር ቻይና ድማ መፍትሒ ኣምፅያ ትሸይጥ እዛ ነብራ ዘለና ዓለም ሓንቲ ሎጂክ እዩ ዘለዋ ኣሜሪካን እስራኤልን ሽግር ፈጥራ ቻይና ድማ ነቲ ሽግር ብገንዘብ ትፈትሖ ብክሬቲቪቲ ብኢንቨስትመንት ትፈትሖ ብገንዘብ ድማ ትሸጦ so this is another solution ነዳዲ ብነዳዲ ጌርና ክንሓፅራ ንኽእል ኢና ኢልካ ነተ ነዳዲ ዘለዎን ሃገራት መብልሻው ምስ ጀመረት ኣሜሪካ ቻይና ድማ ቅድሚኡ ሓሲባትሉ ስለዝነበረት ግሪን ኤነርጂ ዝብል እዚ ተተካቢ ፀዓት ብብዝሒ ብምጥቃም ንኣሜሪካ ኣሰንቢዳታ ንርኢ ኣለና ሕጂ እውን እንተኾነ ነዚ ቦታታት ምሕንቆታት ጌርካ ነቲ ናይ ቻይና ቁጠባ ከም ዝዝሕትል ምክንያቱ ንግዲ ስለ ዝበላሾ ቻይና ቁጠቦም ካብ ንግዲ ስለዝምርኮስ ክዝሕትል ይኽእል እዩ ምስ በልዎም ኖ ዝዝሕትል ቁጠባ የብልና ንሕና ንሕጂ ዋላ ቅሩብ ተሸግሩና እዮም ግን ንሓዋሩ መፍትሒ ክንናዲ ንሕና ተፈጥሮና መፍትሒ ምንዳዩ ስኻትኩም ተፈጥሮኹም ሽግር ምፍጣር እዩ እናኾነት እያ ትመፅእ ዘላታ ጉዳይ ስለዚ this is all we see ወላ ሓንቲ ካልእ ክትሪእየሉ ትኽእል ጉዳይ የለን እቲ ዓለምና ድማ በዚ መንገዲ ካብ ቻይና ብዝመፅእ መፍትሒታት እናተጠቀመት ነቲ ኣሜሪካ ተፈጥሮ ሽግርን ፀበባን ንክትሰግሮ እያ ትፈጥር ዘላ ኣይ ሆፕ እዚ እውን ሓደ ካብቲ ኣዛረባ ርስቲ ክኸውን ምስ ግዜ ናው ኩሉ እቲ ሽግር ናይ ኣሜሪካ ኣብ ናበይ ክንወስዶ ኢና ሕጂ ናብቲ ቀፃሊ ንሪኦ ዘለና ኢራን They want to make a deal, but they're not going to make the kind of a deal that I feel is necessary. This is an administration that is very vindictive. There is a lot of fear that this administration and the Secretary of Defense are way over their head. President Trump is the only president in 47 years who's had the guts to take on the regime in Iran and let them know they're not going to get away with it. They cannot have a nuclear weapon. The president who's had the guts to take on the regime in Iran and let them know they're not going to get away with it. They cannot have a nuclear weapon. The president making some news today, first with a phone call with our own Trey Yingst earlier this morning, in which he confirms there is a direct back channel with. ከም ትሪእዎ ዘለኹም ኣብ ጉዳይ ናይ ኢራን ክኸውን ከሎ
ነገራት ብቕልጡፍ ናብ ሕማቕ ደረጃ ከም ዝኸዱ ዘለዉ ጥራይና ንርኢ ብቕልጡፍ ናብ ሕማቕ ደረጃ ይኸዱ ኣለዉ ወላ እኳ ከምቲ ናይ ኢራንን ዩክሬንን እንተደይበልናዮም እቲ ነገራት ግን ናብ ፅቡቅ ገፁ ዘይኮነስ ናብ ሕማቕ ገፁ እዩ ዝኸይድ ዘሎ ኢነሰንስ ብኻልእ ዘራርባ እንታይና ንርኢ ዘለና እዚን ክልተ ሃገራት ከቢድ ዝኾነ ናይ ምትፍናን መንፈስ የሕዲረን ይቕፅላ ከም ዘለዋ ኢና ንርኢ ዘለና ቤዚክሊ እዚ ጉዳይ እዚ ዶናልድ ትራምፕ ንኢራን መጨናነቂ መሰናበዲ ዝበሎ ቃላትን ኣካይዳን እዩ ዝገብር ዘሎ ኢራናውያን ድማ ንዶናልድ ትራምፕ ፅቡቅ ጌርና ኣንቢብናካ ኣለና ኣካይዳኻን ዕላማኻን ተረዲና ኣሎ ዊና ስኬርድ ኦፍ ዩ ብኣኻ ንፈርህ ንስንብድን ሃገር ኣይኮናን ካብኣኻ ፈሪህና ንቕይሮ ፖሊሲ እውን የብልናን ዝብል ዘረባን ኣካይዳን ይጥቀምሉ ኣለዉ ንድ ከም ትሪእዎ ዘለኹም ኢዶም ክብዩ ዝሓቶም ዘሎ ዶናልድ ትራምፕ ጅ ንዖማን ድማ ክጭፍጭፋ ኢሉ ይፍክር ኣሎ ብዙሓት ሰባት ድማ ይግረሙ ኣለዉ ስለምንታይ እዚ ሰብ እዚ ብየማንን ፀጋምን ፀላእቲ ደብዝሕ ዘሎ ዝብል ዘረባ ድማ ሓደ ካብቲ ኮመን ብተደጋጋሚ ዝዝረብ ዘረባ ኢና ንሰምዖ ዘለና እንታሪሱ ኮይኑ ስለምንታይ ንዘየድልዩ ሰባት ይፀርፍ ኣሎ ሰብ እዚ The United States is threatening to bomb an ally, Oman, because it's working separately with Iran to reopen the Strait of Hormuz. This is what Donald Trump told Fox News. If Oman gets in the way, we'll bomb the S out of them. Later, Trump was asked about those comments in the Oval Office. This morning you said he would bomb the S out of Oman if they got in the way of reopening the Strait of Hormuz. Would you say you're out of patience with Oman and strategic? No, I don't think they behave very well, but we handle them very easily, just like we do others. This isn't the first time. ከም ትሪእዎ ዘለኹም ናይ ዶናልድ ትራምፕ ሓዛ እንድሕሪ ኮይንካ ወይ ንኣሜሪካ ኣሚንካ ትኸይድ ተነርካ ንምንታይ ሓደጋ ሒዝካ ትኸይድ ከም ዘለካ ጥራይ ክርዳእካ ክኽእል ኣሎ It's a very dangerous world. ኣሜሪካ ብቐደሙ ሓደገኛ ሃገር እያ ኣብ ትሕቲ ዶናልድ ትራምፕ ድማ ፈፂምካ ቀሲምካ ክትሓድረላ ትኽእል ሃገር ኣይኮንን ኢንፋክት ብዳሓቂ ኣሜሪካ ፀላኢትካ ክትከውን ይሓሻ ኣብዚ ሕጂ ፀላኢትካ ክብለካ ከለኹ ከምዚ ኣንፃርካ ሽግር ትገብር ኣይደልን እየ ግን ከምዚ ዓርክኻ ጌርካ ትሪኢ ሃገር ክትከውን የብላ ምክንያቱ ኣሜሪካ ዓርክኻ ክትከውን ከላ ብኮሃ እውን ትፈልጥ እያ ብኮታትካ ትፈልጥ እያ እዚ ኣፀቢቓ ድማ ኣበይ ከም ተጥቃዕካ ትፈልጥ ሃገር እያ ስለያ ናቶም ቀሊል ኣይኮን ስለዚ ካብዚ ተበጊስ እዩ ሄንሪ ኪሲንጀር ድዮም ዝብሎ ወላ መን ድብሎ እቲ ናይ ቀደም ፎሬን ፖሊሲ ዳይሬክተር ናይ ኣሜሪካ ብስሳተ ሰብዓታት ዝነበረ ኣሜሪካ ክፀላእካ ሕማቕ እዩ እንተፈትያትካ ግን ፋታል እዩ ወይ ከዓ ዝገደደ ሓደጋ እዩ ስለዚ ኣሜሪካ ፈትያትካ ፀሊያትካ ኩሉ ሓደ እዩ ንኣሜሪካ ግን ማነጅ ክትገብር ኣለካ እዩ ዝበሃል ንኣሜሪካ ዝበሃል ሃገር ኩሉ ግዜ ብፍሉይ ዓይነ ርኢኻ ማነጅ ክትገብሮም ኣለካ ምክንያቱ ሕማቕ ክገብሩ ዝኽእሉ እዮም ሕማቕ እተሓዛ ተጌርካዮም ሕማቕ ክገብሩካ ክኽእሉ እዮም እንተታ ኣሜሪካ ኣሚንካ ድቃስ ለይቲ ዋርድያን ኣሜሪካ ገዲፍካ ክትድቅስ የብልካ ናይ ፕሬዚደንት ሲያስ ዛንታላ ዝክርዋ ተኮንኩም ናይ ስዑድያ ሲ ንኣሜሪካ ከም ዋርድያ ምስ ገበርዋ ሲ ምሸት ሓንቲ ጤል እዮም ዝህብዎ ንበሎ ኢሉ እቲ ዝብኢ ቀደም ግን ኣብ ሶምን ሓንቲ ግዜ ወይ ክልተ ግዜ ጤል በልዓልካ ነይሩ ኣብ ሶምን ሓንቲ ግዜ ወይ ክልተ ግዜ ጤል ከይበልዓልካ ምሸት ጤል ዝበልዕ ዋርድያ ትገብር ዲኻ እቲ ዋርድያ ድሕሸካ ደዋፃእካ ወይስ ትዝብኢ እንድሕሪልካ ትዝብኢ የዋፃእካ ድሕሪ ሶምን ምሸት ጤል ዝወዘልካ ኣሎ ኮይኑ እቲ ዝብኢ ድማ ኣብ ሳለስቲ ዝወዘልካ ተነይሩ መክሰብካ በቲ ምስቲ ዝብኢ ምኻድ ሓሸካ ኢልዎም ከምኡ ትብል ዛንታ ይዕልል እዩ ናይ ስዑድያውያን ዛንታ እዮም ዝብልዋኒ ኣዶኖ ንማልዲን ኦልብራይት ድዩ ዋላ ገለመለ ናይ ስዑድያ ንጉስ ሓደ ግዜ ከም ኢልዎም እቲ ሰኪሪቲ ክንበኩም ኢና ኢልኩም ተኽፍሉና ዘለኹም ሲ ካብቲ ዝብኢ ዝበሃል ገዲድኩምና ኢሉ ተዛሪቡ ይበሃል ንሱ ዝበለሉ ግዜ ካልእ ኣርእስቲ እዩ ሎሚ ዘሎ ግዜ ግን ኣብ ሳለስቲ ክልተ ጤል ዝወስድ ዋርድያ ወላ ሓንቲ ደይሰርሕ እቲ ዋርድያ ኢልካ ዝገደፍካ ቅድሜኻ ይድቅስ ንስኻ ክትሕልዎ ኣለካ it's crazy man እዚ እቲ ኩድነት ናይ ሎሚ ዘሎ ንዑ ከነግደልኩም ስለ ዝደለና ኢና ልስን ኣብዚ እውን ዝብልዎ ዘለዉ ክልተ ነገራት ከርእየኩም እየ it's a very very scary world let's go okay well but we handle them very easily, just like we do others. This isn't the first time Trump has threatened to bomb Oman. In May, he told reporters during a cabinet meeting that, quote, Oman will behave just like everybody else or we will have to blow them up. So why is Trump... If the ground war begins, their bodies will no longer reach their families. Now, when we fire missiles, they sometimes manage to retrieve the body and send something back. But here, they won't even be able to do that. But when we talk about a ground war, this is the reality.
If we capture just one American base in Iraq, Kuwait, or It's a broader deal, including a ሕጂ እንታይና ንርኢ ዘለና ኣብዚ እንታይ እዮም ዝብሉ ዘለዉ ኢራናውያን ቀጻሊ በቲ ናይ ኣሜሪካ ዘረባን ተሃዲድን ዓቕሎም ፀቢቦም ስለ ዘሎ they're just trying their best to መልሲ ክቡላ ምክንያቱ እቲ ዝገብርዎን ዘለዉ ዝብልዎ ዘለውን ኩነታት ኣዝዩ እናኸበዶም ይኸይድ ስለ ዘሎ they want to solve this problem as fast as they can ሓደ ካብኡ ድማ ኣሜሪካ ዝኾነ ይኹን ተኽእሎ ክትፍትን ትኽእል እያ ኩሉ ዓይነት ፖሲቢሊቲ ከጋጥመና ይኽእል እዩ ስለዚ እንታይ ንገብር ኣለና ይብሉ ኣለዉ ንኩናት ድልዋት ክንከውን ክንክእል ኣለና ሓደ ካብዞም ሃለፍቲ ዝበሎ ለንቀነንጂ ቫይራል ኮይኑ ዘሎ ንኩዌት ድዩ ወላ ናብ ባሕሬን ከድናሲ ሓደ በይዝ ናይ ኣሜሪካ ተቆፃፂርና ብውግእ ጥራይሲ ናይ ኣሜሪካ ኢምፓየር ዝበሃል መወዳእቱ ክበፅሕ እዩ ስለዚ ንሕና ክንከስሮ ንኽእል ውሑድ እዩ ፀላኢና ክኸስሮ ዝኽእል ግን ኣዝዩ ዓብን ከቢድን ነገር እዩ እናበሉ እዮም ነቲ ኩነታት ወር ሲናሪዮስ ዘውፅኡ ዘለዉ እዚ ኩሉ ንዛረበ ንሰምዖ ዘለና ግን ቀሊል ነገር ፅልዋ ዘለዎ ኩነታት ኣይኮነን It's going to be very different. To the Gulf. America's closest Arab allies in the Gulf are getting increasingly frustrated with Washington, and some are even questioning the value of hosting U.S. forces. According to the Washington Post, Saudi Arabia, the UAE, Qatar, Kuwait, and Bahrain are all concerned by what they see as President Trump's unpredictable approach to the war with Iran. Trump has repeatedly threatened escalation, then pulled back as talks progress. Okay, ኣብዚ እንታይ ይብሉና ኣሎ መሲልኩም no brainer ዘገርም ኣይኮነን ሃንደበት እውን ኣይኮነን ሃገራት ኸሊጅ ኩነታት ከቢድወን ከም ዘለዎን ኩነታት በርትዕወን ከም ዘለዎን እዩ ዝንገር ዘሎ ሃገራት ኸሊጅ ብሙሉአን ስዑድየን በለን ኢማራት በለን ቀጠር ባህሬን ኩዌት ኩላቶም ኣመና ኩነታት ከቢድዎም ከም ዘለዎን ገለ መዕለቢ ይደልዩ ከም ዘለውን እዩ ዝንገር ዘሎ ስለዚ እዚ ጉዳይ እዚ ከምዛ ንዛረባ ፀናሕና ኣብ ቅድሚት እዚ ኩሉ ገንዘብ ከፊልካ ንስዑድያ እዚ ኩሉ ገንዘብ ከፊልካ ንኣሜሪካ ትሪልዮናት ኢንቨስት ክንገብር ኢና ኢልካ ዶናልድ ትራምፕ ሓጒስካ እንታይ መፂካ መወዳእታ እዚኣ ዲዛስተር እዚኣ ትመፀካ ማለት እዩ ስለዚ ሃገራት ኸሊጅ ወሪድዎን ዘሎ ፈተና ናይ ብሓቂ ከቢድ እዩ እዚ ፀገም እዚ ግን ንክንደይ ክቕፅል ይኽእል ብኸመይ ክቕፅል ይኽእል እንታይ ከጋጥም ንፅባሕ ንግሆ I really don't know ንሳቶም ዝምድንኦም ምስ ኣሜሪካ ክቕይሩ ይኽእሉ ዶ ክትንክፉ ይኽእሉ ዶ ናብ ካልእ ክንገድፎ ንኽእል ኣርስቲ እዚ ግን ብሓፈሻ እቲ ንሪኦ ዘለና ኩነታት ኣሜሪካ ብዘይ ቃል ዓለም ማእከላይ ፅፍሮም ኣውፅያትሎም ከም ዘላ ጥራይና ንርኢ ዘለና ማእከላይ ተፃቢዕቶም ማለት እዩ እንታይ ማለት እዩ ክንዲዚ ሃገር ዝከላኸለልካ ዝሕግዘካ ኢንቨስት ዝገብረልካ ንዝነበረ ሃገር ከምዚ ኣይትገብሮን ኢኻ this is just crazy to reopen the strait which is one of the world's most important oil so በዚ እቲ ወሽመጥ ሕርሙዝ ብምዕፃው ዝረኽብዎ ዘለዉ ፀገም እሱ ጥራይ ግን ኣይኮነን ፀገሞም ናይዞም ሃገራት ኸሊጅ ሓቂ ንምዝራብ ብዓብዩ እቲ ሴኪሪቲ ፕሮብለም ኣጋጢሞም ዘሎ ኣሜሪካ ምስ ኢራን ይተፋነኑ ኣለዉ ክበሃሉ ከለዉ ኣሜሪካ ረብሓይ ዝጎድሎም ዘሎ እዚኦም ሃገራት እዚኣቶም ግን ናይ ህላዊ ፈተና ይመፅዎም ዘሎ እቲ ዝያዳ ዝኣመንሉ ሓይሊ ድማ ምንጭ ናይቲ ቀንዲ ሓደጋን ፀገምን ኮይንዎም ኣሎ which is ኣሜሪካ ማለት እዩ ስለዚ ንመን ክጥምቱ ይኽእሉ ንኢራን ከይልምኑ ኢራን እውን ኣብ ኢዳ ኣይኮነን እቲ ጉዳይ ኢራን ናይ ህላዊ ፈተና መፂዋ እያ ትቃለስ ዘላ ስለዚ ብሓፈሻ እቲ ንሪኦ ዘለና ኩነታት ፈፂሙ ክብድ ዝበለ ጉዳይ እዩ it's just unbelievable ከምዚ ዓይነት ፈተናስ ከምዚ ዓይነት ፈተናስ ኣይረድካ ጥራይካ ክትብሎ ትኽእል ኣይረድ ኢኻ ክትብሎ ትኽእል ካልእ ወላ ሓንቲ ክትብለሉ ትኽእል ነገር የለን repeatedly threatened escalation then pulled back ኣብ መወዳእታ እዞም ሃገራት ኸሊጅ መፃዮም እዚ ኩናት እዚ ምስ ተወድአ ከምቲ ቅድሚ ሕጂ ዝነበረ ሂወት ክህልዎም ከም ዘይኮነ እዩ ዝንገር if they think logically rationally ካብ ስምዒት ወፃኢ ካብ ገለ ኮይኖም ክሓስብቱ ኮይኖም እዚ ኩናት እዚ ብገለ መንገዲ እንተተወዲኡ ንሓዋሩ እቲ ናይ ቀደም ስታተስኮ እቲ ቀደም ኣሜሪካ ምስ ኣሜሪካ ዝገብርዎ ዝነበሩ መንገዲ ክቕፅል ከም ዘይክርዱ እዩ እቲ ዘይምቕፃሉ ንሳቶም ንኣሜሪካ ስለ ዝፀልዋ ወይ ካብ ኣሜሪካ ዝበለፀ ኣማራፂ ስለ ዘለዎም ክኸውን ኣይኮነን እንታይ ዳ እቲ ናይ ኣሜሪካ ህላዌ ዝከላኸለሎም ሓይሊ ዘይኮነሲ ንሓደጋ ዘቃልዖም ሓይሊ ምዃኑ ኣሜሪካ ድሕሪ ሕጂ ምስ መን ክትዋጋእ ብዘየገድስ ድሕሪ ኢራን ማለት እዩ ንሳቶም ታርጌት ናይ ምዃን ቦትኦም እናዓበየ ክኸይድ ከም ዝኽእል ስለ ዝርድኦም ብዝተኻለ መንገዲ ንኣሜሪካ ከየቆጥዑ ወይ እውን ከየሕረቑ ኣሜሪካ መደባታ ወይ ካብ በይዛት ናታ ዓፅያ ክትከተሉ ትኽእል መንገዲ ከናድዩ ከም ዝኽእሉ እዩ እዚ ድማ ኤግዛክትሊ እቲ ኢራን ትደልዮ ዘላ ንሱ እዮም ዝብሉ ስለዚ እዚ ንሪኦ ንሰምዖን ዘለና
ነጥበ መቀይሮ ናይ ታሪክ ክኸውን ከም ዝኽእል ብመንፅር ኣሜሪካ ካብዚ ሃገራት ኸልጅ ካብዘን ሃገራት እዚኣተን ድሕሪ ዘለዋ ዓቕምታት ከተውፅእ ኮይና እንታይ ክኸውን እዩ ቀርኒ ኣፍሪካ ዓብ ቦታ ዓብ ሃጓፍ ክፍጠረሉ እዩ ምክንያቱ እዚ ቦታታት እዚ ንኣሜሪካ ዝለዓለ ሓይሊ ኣብ ማእከላይ ምብራቅ ጥራይ ዘይኮነስ ብፍላይ ኣብዘን ዝሓለፈ 10 ዓመታት ነዘን ኣብኡ ዘለዋ ሃገራት ስዑድያ ድዩ ቀጠር ድዩ ኢማራት ድዩ ገለ ተጠቂማ ንቀርኒ ኣፍሪካ ይኹን ኣፍሪካ ኣብ ምቁፅፃር ዝለዓለ ግደይ ነይሩ ኣሜሪካ ኣብ ሱዳን ወይ ኣብ ኢትዮጵያ ወይ ኣብ ገለ ኢንቨስት ኣይትገብር እያ ገንዘብ ኢማራት ትገብሮ ቀጠር ዝገብሮ ስዑድያ ዝገብሮ ግን ኣሜሪካ ከም ትገብሮ እዩ ዝቁፅር ምክንያቱ እዚኣተን ዳርጋ መጋበርያ ናይ ኣሜሪካ ስለ ዝኾነ በዚ መንገዲ ኣሜሪካ ኢንዳይሬክትሊ ፖሊሲ ናታ ኣብ ቀርኒ ኣፍሪካን ቀይሕ ባሕርን በዚአን እየን ትገብሮ ነይራ ሕጂ ግን እዚአን ሃገራት እዚኣተን ነቲ ተልእኾቲ ሙሉእ ብሙሉእ ክፍፅማ ዓቕሚ የብለንን ሓደ ኩነታተን ኣብ ክብድ ዝበለ ደረጃ ወዲቑሎ ኪኑ ሰጊሩ ድማ ድሌቱን ክህልዎ ንኽእል እዩ ዘቃልዐን ክሳብ ዝኾነ ማለት ስለዚ ቀርኒ ኣፍሪካ ጽቡቕ ኣረጋግፃ ጽቡቕ መንገዲ እንድሕር ሒዙ እቲ ኩነታት ክቕየረሉ ዝኽእል ኩነታት እውን ኣሎ ይብሎ ሕጂ ናብቲ ቀርኒ ኣፍሪካ ዝበሃል ዘሎ ካስ ከንዝገር መጀመርያ በዞም ሃውታትያን ጎረቤትና ክንጅምር ፕሊዝ ላይ ግበሩ ናበልና በዚ ክንጅምር ኢና ፖለቲካ ተመራማሪው ዶክተር በለጠ በላቸው የኢትዮጵያ ዳር ድንበር ያልተቋጨ የቤት ስራ በተሰኘ መጽሐፋቸው እንደሚያብራሩት ኢትዮጵያ ለዘመናት የቀጣናው ኃይል ሚዛንና የሰላም መሰረት ናት። በ19ኛው ክፍለ ዘመን መገባደጃ አውሮፓውያን አፍሪካን ለመቀራመት ሲመጡ የኢትዮጵያ ወታደራዊና ሀገረ መንግስታዊ አቅም ከአውሮፓውያኑ ሰራዊት ጋር የሚመጣጠንና ጠንካራ እንደነበርም ያወሳሉ። በቀይ ባህርና በህንድ ውቅያኖስ የሚገኙ የአፍሪካ ቀንድ ወደቦችን በባለቤትነት ይዛ ትጠቀምባቸው የነበረችው ኢትዮጵያ ከባህሩ ስትገፋ የቀጠናው የኃይል ሚዛን ሊናጋ ችሏል። የጎረቤት ሀገራት ያላቸው አቅምና ዝግጁነት የቀጠናውንም ሆነ የቀይ ባህርን የንግድ መስመር ሰላም ለማስጠበቅ በሚያስችል ቁመና ላይ አልነበር። ደግሞ ኢትዮጵያ የቀጠናው ሰላም ስትዳከም ደግሞ ቀጠናው የፉክክር ኃይሎች መጫወቻ ይሆናል። የአንድ ቀጠና ሰላም እንጂ ከም ሃገር ንኽቀውም ሽግር ገጢምዎ ዘሎ ኣብ ውሽጡ 25 ዕጡቃት ጉጅለ ብረት ኣልዒሎም ዝድስቕዎ ዘሎ ሓይሊ እንትኾነ ድፍረት ናቱ ልዕሊ ማንም ብምዃኑ ሕፍረትን ስክፍታን ዘይተዋሃበ ስርዓት ከምዚኣ ትሪእዎ ዘለኹም they have no problem talking about stupid stuff ናይ ቀርኒ ኣፍሪካ ኣብ ፅልዋ ኣለና ዶ ጅንዕ ፍሪድ ዶ ማህያይ ዶ ገለ ክብሉ ስክፍታ ዘይብሎም ሃገር እዮም ማለት ብብዙሕ መንገዲ ክትንትኖ ትኽእል ኢኻ እዚ ሓደ ከም ፅቡቅ ከም ዘቐነ እውን ክትብሎ ትኽእል ኢኻ ሰብ ክሳዕ ክንደዚ ዘይስምዖ ኣድገ እንድሕሪ ኮይኑ ሲ ሓደ ጎረቤታ ይግበረልኪ ጎረቦኻ ይግበረልካ ዝበሃል ግን ኮይኑ ኸ ኣሎ ኣይኒ ማለት እዩ ክትዕፁ ከለኻ ሲ ገለ ደረጃስ ክህልዎ ኣለዎ ቢካዝ እንድሕሪ እቲ ትብሎ ዘለኻ ኣብኡ ከለኻ ዝጋለፅ ኮይኑ ሰብሲ ብቐሊሉ ክርድኦ ዝኽእል ሓሶት ትዛረብ ተለኻ ሰለር ቤት ሕፍረት ክስምዓካ እዩ ዝግባእ ግን እዚኦም ሕፍረት ዝስምዖም ሃገር ኣይኮኑም ስለዚ ንዓታቶም ንዝተፈላለዩ ዕላማ ይገብርዎ ይህልዎ እዮም ግን ናይዚኦም ጎረቤት ኮይና እሞኻ ኩሉ ትዘረባ ብዛዕባናን ብዛዕባ ሃገርናን ብዛዕባ ረብሓናን ስለ ዝኸውን ዘሎ ንኤርትራውያን ቅጭ ከምፃልና ወይ እውን ከቆጥዓና ንቡር እዩ ብሓቂ እያ ንዝገርመኒ እዚኦም ሰባት እዚኣቶም ፀቕሚ ጌርካ ጎረቤት ክንካ ትኽእል ምክንያቱ ኩሉ ክፋል ናይ ኤርትራ ኣብ ምልክት ሕቶ እዮም ዝእትውዎ ንሳቶም ኣብ ደገ ባሕሪ ምርካቦም ጥራይ ዘይኮኑ ወላ ኣብዚ ሓደ ሲ I was talking to one guy and እንታይ ክብለኒ ጀሚሩ ምናልባት እሳቶም ሲ ድሌታቶም ካልእ ክኸውን ይኽእል እዩ ከም ገለ ኢልና ባሕሪ ሂብናዮም ሲ ክንዕርየሉ ንኽእል መንገዲ ኣይህሉ ዶ ኢለኒ መጀመርያ ኣብዚኣ ፅቡቅ ገይረ ክዛረባ ዝደላነ ኢትዮጵያ እቲ ሓሳብ ከም ሓሳብ ክለዓል ዘይግብኦ እንድዩ ግን ገለገለ ሰብ ከዓ ግደብ ፈንዶቲ ናይ ፖለቲካ ከመይ ጌርና ዘለና ፀገም ክንፈትሖ ንኽእል ይብሉኒ ኣይ ኣንደርስታንድ ሕቶ ፅቡቅ እዩ ዘላቒ መፍትሒ ከመይ ጌርና ክንገብር ንኽእል ዘላቒ መፍትሒ ክትፈጥር ግን ንኢትዮጵያ ዝኾነ ይኹን ኣብቲ ገባሕሪ ብምሃብ ክኸውን ኣይክእልን እዩ ስለምንታይ እዛ ኤርትራ ትበሃል ሃገር ውፅኢት ናይቲ ኮሎኒያል ባውንድሪስ ዝበሃል ሕብረት ኣፍሪካ ድማ ሳክሮሳንት ብምባል ዝረቅሖ ናይ ክትንከፍ ዘይብሉ መግዛእታዊ ውዕላትን ዶባትን ክትንከፍ የብሉን ኢሉ ሃገራት ናይ ኣፍሪካ ኣብ ዘይውዳእ ኩናት ንከይኣትዋ ነቲ ወላ ብድሌትና ይኹን እምበር ብመግዛእቲ ዝቆመ ዶባትን ካርታን ክንትንክፎ የብልና ምክንያቱ እቲ ህዝቢ ኣብ ኩሉ ስለ ዘሎ ከቢድ ዝኾነ ዓዘቕቲ ክፍጠረልና እዩ ብምባል ተሰማሚዑ ስለዚ ካብቲ ሕብረት ኣፍሪካ ክቆም ከሎ ካብቲ መትከላት ናውትስ እዩ እንድሕር ንሱ ኮይኑ እታ ኤርትራ ትበሃል ድማ ካብ ካልኦት ሃገራት ኣፍሪካ ብፍልይ ዝበለ ንፁር ዶባት ዘለዋ መግዛእታዊ ውዕላት ዘለዋ ሃገር እያ ሕጂ ካብዚያ ቦታ እዚኣ ንእሽተይ ነቓ ሂብካ ነቲ ልውላውነትን ነቲ መግዛእታዊ ዶባትን ውዕላትን ኣፍሪስካ ንእሽተይ ክትቦም ተጀሚርካ ከም ሓሳብ ማለት እዩ እንታይ ፅልዋ ከምፃልካ ድሕሪ ሓንቲ ግዜ ነታ ናይ መግዛእታዊ ውዕላት ተፍሪስካ ድሕሪ ክንደይ ነቓ ኢኻ ክትፈጥር
لك كمزي ننقع قحسي بنشتي وي كان حنت ترموز بكيرسي بمسمار غير نشتي نخالك فتره لا الكاب امنك ترما تجميركا نخاله يكون كانت فتره مبزحت غزي منالبات ماجيك بول تقوين انت داي كوين امبر نتا بكير مولا يخات صبره نتا قاقحم مولا يخات صبره سلازي لولاውነት ድማ ግዛእታዊ ሓድነት ዝበሃል ዘሎ ኤግዛክትሊ ከም ስለ ዝኾነ ነዚ ንሳቶም ዘምፅዎ ዘሎ ዕንደራ ከተተናግዶ ኣይትኽእልን ኢኻ ክግበር ዝኽእል ኮመርሻሊ እንካናባን ብዓይኒ ቁጠባ ኢንተርናሽናል ለው ተኸቲልካ ወደባዊ ኣገልግሎት ክትቦም ትኽእል ገንዘብካ ሂቡኻ ንስኻ ድማ ገለ ትቦም እንተደየለ መሬት ክንበኩም ዝሃቡና ወይ እውን ልኡላዊ ኣብቲ ባሕሪ ንልኡላውነትና ንሴኪሪቲናትና ንናሽናል ኢንተረስትናትናን ወሳኒ ስለ ዝኾነ ቀደም ሓያላ ስለ ዝነበርና ሎሚ ድማ ሓይልና ጎዲሉ ስለ ዘሎ ሃቡና ዝበሃል ዘረባ ማሕበረሰብ ዓለምካ ንሽግርና ይርድኦ ዝበሃል ዘረባ የለን እንተዝኸውን ነይሩ ብሕጋዊ መንገዲ ታሪካዊ መሰረት ኣለና ገለ እንዲኦም ዝብሉ እንተዝኸውን ነይሩ ናብ ዝግብኦ ከይዶም መሓተቱ ስለዚ ዝኸበርኩም ኤርትራውያን ኣይነው ትሽግር ምስ ኢትዮጵያ ዘሎ ንሓዋሩ ከምዚ ኢልና እናተሰቓና ምንባር ኣየድልየናን እዩ ትብሉ ካብ ተፈላለየ መንገዲ ተበጊስኩም ትዛረቡ ኣለኹም ግን እዚ ጉዳይ እዚ መዕለቢ ዝረኸበ ጉዳይ እዩ ብቤት ፍርዲ ይኹን ብሕጊ ዝተወደአ ጉዳይ ካልኣይ ግዜ ትዛረበሉን እያ ከም ሓሳብ የልዕልዎ ምህላዎም ድማ ዝለዓለ ቁጥዐ ክፈጥረልካ ዘለዎ እዩ ስለዚ ዓቕሚ እንተዘለዎም ነይሩ ንልኡላውነት ካዮም ደፊሮም ዘለዉ ዓቕሚ ስለ ዝሰኣኑ ጥራዮም ንጎምሸትን ኣብ ቴሌቭዥን ክብሉ ዝውዕሉ ዘለዉ ልክዕ ከምዚ ሕማቅ ቁስሊ ዘለዎ እንስሳ ስለዚ ንሪኦ ዘለና ኩነታት ድሌታቶም ኣብቲ ገባሕሪ ስለ ዝጎደሎም ኣይኮነ ኢንፋክት ኣብዚኣ እዋን እዚኣ ኣብይ ኣሕመድ ኣብቲ ገባሕሪ ኢዝ the least of his problems ምክንያቱ ኩነታት ንሱ ዝኸዶ ዘሎ ኣብ ሃገርካ 6-7 ዓይነት ውግእ ከፊትካ ከለካ ብዛዕባ ኣብቲ ገባሕሪ ኢልካ ምዝራብ ናይ ጥዕና ከም ዘይኮነ እዩ ዝነገር ብብዙሓት መንገዲ so generally كم ኤርትራውያን ክንሪኦ ከለና እዚ ነገራት እዚ ቀሊል ኣርሲ ይኮነን ሓንቲ ኣብዚኣ ፅብቕቲ መልሲ ዝረኣኽዋ እዚ ጉዳይ እዚ ንመፃኢ ወለዶ ቀደም ንኤርትራሲ ኢትዮጵያ ኣብ ግዜ ኢህደግ ህወሓት ይኮነ እቲ ናፅነት ናይ ኤርትራ ፈሪሙሉ ገለ ዝብልዎ ዘረባሲ ብዙሕ ግዜ እንዲኦም ዘልዕልዋ ለንቀና ኣብዚ እዋን እዚ ኣብዚ ዝሓለፈ 2 ዓመት ሕጋዊ መንግስቲ ይኮነን ንኤርትራ ክትወፅእ ከላ ፍቓድ ዝሃበ ይብሉ ፍቓድ ዝሃበ የለን ኤርትራ ሪፈረንደም መሰላይ ነይሩ ግን ስምዖሃስ ከምዚኣ ብሉ እዮም ግን እቲ ከምኡ ዓይነት ዝፈረመ በቲ ግዜ እቲ ዝነበረ መንግስቲ ዘይተመረፀ እዩ ሕጋውነት ዘይብሉ እዩ ዝብሉ ከዓ ኣለዉ ነዚ ኸ መንግስቲ ኣብ ብናይ ሕቡራት መንግስታት መንግስቲ እያ እታ ሶቨሪን ካንትሪ እያ ዝፅዋዕ ኩሉ ግዜ ንኣብነት ሕጂ ኢሳያስ ኣለዎ ኣብ ስልጣን ኢሳያስ ዘተዓበየ ዘበለ ንሕና ኢሳያስ እምበር ንሕና ይኮንናን ክንብል ኣይንኽእል ኢና ዘተዓበየ ዘበለ ኩሉ ዕዳ ክፈልቲ ኢና ስለዚ ከምኡ ዝበሃል ነገር ኣብ ዓለም የለን ስለዘይፈልጡ ጥራሕም ከምኡ ዝብሉ ትብል ቀዳመይቲ ቀላል ካልኣይቲ ኣብ ነቲ ናይ ዶብ ጉዳይ ክፍርሙ ከለዉ ኣብ ኣልጀርያ ብህዝቢ ዝተመርፀ መንግስቲ እዩ ነይሩ ሕዝኒ ግዜያዊ መንግስቲ ይኮነን ነይሩ ብሕጊ ዝተመርፀ መንግስቲ ኣብ ሕቡራት መንግስታት ኣብ ኢንተርናሽናል ኮርት ኦፍ ጃስቲስ ኣብ ሃገራዊ ቤት ፍርዲ ከይዱ መሬተይ እዝን እዩ ኢሉ እምበር ቀይሕ ባሕሪ ኢሉ ኣይሓተተን ስለዚ ብህዝቢ ዝተመርፀ መንግስቲ እንደገና ካልኣይ ግዜ ኣዝዲቑ እየ ዝመልክ ዘለኹ ኣብ ሕቡራት መንግስታት ኣብ 1993 ክቐርቡ ከለዉ ልኡላውነትና ኤርትራ ተቐቢልና ክብሉ ከለዉ ባሕራ ግን ኣይንቕበሎን ኢና ወይ ዓሰብ ግን ኣይንቕበሎን ኢና ንዓና እዩ ዝምልከተና ኢሎም ከመዝግቡ ነይሮም ስለዚ ኣብዚ ኩሉ ስለዘየመዝገቡ ብዙሕ ዘፍርሕን ዘጠራጥርን ምንም ነገር ከም ዘየለ ኢና ካብዚ መፅናዕታትና ኣረጋጊፅና እዮም ከም ትሪእዎ ዘለኹም እዚ ሰንጋል ወልደንስኤ እዩ ዝዛረብ ዘሎ ሓደ ግዜ እቲ ኣብይ ኣሕመድ ብለሲንግ ኢን ዲስጋይስ ይብሉ ንጥፍኣትና ኢሉ ዝኣወጆሲ ንኤርትራውያን ኣብ ሓደ መስመር ከምፅኣና ዝበለፀ ስራሕ ሰሪሑ ክሪብሎ ንኽእል ኢና ናው ናይዚ ኣቶ ሰንጋል ዘረባ ትሰምዑ ኣለኹም ተቃዋሚ ኢልኩም ወይ እውን ሓደ ካብ ሃገራዊሲ እንታይ ፍልልይ ኣለዎ እታ ዝሓሳብ ናቱ ተሪእኹም ወላ ሓንቲ ፍልልይ የብሉን ልኡላዊ ሃገር ተለካ ኢኻ ተቃዋምን ደጋፍን ክትከውን ትኽእል ኣብ ፖለቲካ ብየማንን ፀጋምን ኮንካ ትፃወት ሃገር ተለካ እዩ ሃገር ተዘይብልካ ዕጥቃዊ ገነፅ ወይ ከዓ ፖለቲካዊ ቃልሲ ጥራይ ዘለካ የብልካን ካል ስለዚ ሃገር ስለ ዘለና ተደሊና ዲሞክራሲ ንብል ተደሊና ቢሮክራሲ ንብል ተደሊና ኣውቶክራሲ ንብል ወሬቨር ኢዝ ሃገር ስለ ዘለካ እዩ ሃገር ምስ ኣለውካ ፖለቲካ ዝግበር ሕጂ ዝመፅእ ዘሎ ፈተና ናይ ኢትዮጵያ ነቲ ሃገርካ ከም ዘይትህሉ ክገብር ዝኽእል ኣካይዳ ስለ ዝኾነ መጀመርያ ነቲ ሃገርና እሞ
ሉላውነታን ቀጻልነታን ነውሕስ እቲ ካልእ መብዛሕትኡ እቲ ተቃዋማይ ኢሉ ዝዛረቦ መብዛሕትኡ እቲ ኣብ ደንብ ሃገራውነት ዘለውን ዝደልየ ፍልልይ ኣበይ ዘሎ ናይ ግዜ ፍልልይ ኣብ ደንብ ሃገራውነት ዘሎ እዚ ሕጂ ዘለናዮ መድረኽ ንኸምኡ ክንብል ንኸምኡ ክንሓትት ዘፍቀደልና ግዜ ኣይኮነን ስለምንታይ ካልኦት ዓበይቲ ናይ ሃገራዊ ድሕነት ፈተናታት ኣለውና ዝብል እምነት ክህሉ ከሎ እቲ ብደንብ ተቃውሞ ዘሎ ብሕፅር ዝበለ ድማ ሕጂ ኢና ንደልዮ ምክንያቱ እዚ ፀገም ዘይምፍትሑ ንዓና ናይ ሃገራዊ ድሕነት ፀገም ዝፈጥረልና ዘሎ ንሱ እዩ ዝብል እምነት ኣለዎ ከም ድሌትካ ክትርድኦ ትኽእል ኢኻ ኣብ መወዳእታ ግን ኤርትራውያን እንድሕር ኮይና እታ ኤርትራ ሰንተርናትና እያ ንኤርትራ ዝደፍር ቀይ መስመር ዝሰግር ከም ዘሎ እዩ ነዚኣ ክንቅበል ተዘይክኢልና ከም ህዝቢ ተቃዋምን ደጋፍን ኢልካ ትገብሮ ብፍላይ እቲ ተቃዋሚ ኢልካ ትኸዶ መንገዲ ትርጉም ክህልዎ ኣይክእልኒ ሃገርሲ እንደው ጠፊያ ንመን ኢኻ ትቃወም ዘለኻ you need to ask this question again and again ኣብ መወዳእታ ሃገር ክትልወልካ ትክክል ኣለዋ ነታ ሃገር ካሲ ሕጂ ክበልዓየ ኢሉ ዝመፅእ እንተመፅኡ መን ይክከላኸለላ ስኻ ትደልዮ ዘለካ ዲሞክራሲ ክመፅእ እዩ ወይ ገለ ክመፀካ እዩ ሎሚ ፀላኢ እንተመፂዎ እቲ ሃገር መን ክከላኸለላ ዝኽእል መን እዩ ሃገራዊ ምክልኻል ናይ ኤርትራ ሰራዊት ናይ ኤርትራ ይከላኸለላ ስለዚ ንስኻ ክሳብ ትደልዮ ነታ ሃገር ሒዝልካ ዘሎ መን ምዃኑን ክትፈልጥ ትክክል ኣለካ and you better respect them ድሕሪ ናይ ብሓቂ ናይ ሃገር ዘገድሰካ ኮይኑ ነቶም ሃገር ሒዞምልካ ዘለዉ እታ ስኻ ትደልያ ፖለቲካ ዲገለ ግደፎ ሃገር ሒዞም ከም ሃገር ክትቅፅል ገይሮምልካ ዘለዉ ሪስፔክት ክትቦም ክትክል ኣለካ ማይት ነገራት ክቕየረልካ ነገራት ክስተኻኸለልካ ክውስኸልካ ትደልዮ ነገር መብዛሕትኡ ኤርትራዊ ይደልዩ it's just ቁርብ ከነተንፍስ ኣለና ዝብል ኮንቲጀንት ወይ ክፋል ናይ ሕብረተሰብና ኣሎ እቲ ዝግበር ዘሎ ንሃገር ዝጠቅም እዩ ሃገር ካብ ፈተና ስለዘላ ካብ ፈተና እዮም ዘሰጋግርዋ ዘለዉ ዝብል እምነት ኣሎ ገለ ሰብ ድማ ሕጂ እየ ዝደልዮ ነዚ ነገር እዚ ይብል ኣሎ ኣብ መወዳእታ ግን ነቲ ሃገር ኣማእኪልካ ክትከይድ ክትክድ ኣለካ ኣብ ህልኻ ኢኻ ነቲ መንግስቲ ኤርትራ ስለ ፀላካ ከምዞም ኣብ ኣዲስ ኣበባ ከይዶም ተሸይጦም ብዘይረቢሕ ገንዘብ ልኡላውነት ናይ ኤርትራ ንዝደፍር ዘሎ ኣካል ምሳኻ ኣለና ዝብልዎ ዘለዉ ንምንታይ ቃለስኾም ዘለዉ ዘይፈልጡ ኣብዪ ኣሕመድ እንታይ ይደልሎ ፍሉጥ እዩ ንዓታቶም ኩርሲ ዝቦም ኣይኮነን ንኩርሲ ዝበቅዑ እንተዝኾኑሲ ኣይመቕረቦምን ከመ ናይ ኣብዪ ኣሕመድ ኣካይዳ ተሪኻዮ ኩሎም እቶም ናብ ስልጣን ደምፅዎ ለማ መርገሳ በለው ካልኦት ኩላቶም ኣበይ ኣለዉ የለውን ኣብ ስደት እዮም ዘለዉ ምክንያቱ ካብኡ ንላዕሊ ነታ ኩርሲ ሶም ክሰርሑላ ከም ዝኽእሉ ይፈልጥ እዩ ተቐባልነት ናይ ህዝቢ ክህልዎም ከም ዝኽእል ስለዚ ብቅዓት ዘለዎ ኣብ ጥቋ ይቕርብን እዩ እዞም ሕጂ ኣዲስ ኣበባ ኢትዎም ዘሎ ሓደ ሓደ ንሪኦም ዘለና ድማ ብቅዓቶም ርዩ እዚኣቶም ኣወል ስዒድ ለንቀነ ዝበላይ ኣይኮነን ባሕሪ ከመሓድሩ ፊስቶማይ እውን ከመሓድሩ ይክእሉን እዮም ኢሉ ስለዝኣመነ ይትዎም ዘሎ ጀስት ኢንተርቴይንመንት ፓኬጅ ስለዝኾኑ this is how ኣብዪ ኣሕመድ ኦፕሬትስ ካብኡ ንታሕቲ ኢንኮምፔተንት ሰብ እዩ ኣብ ፖለቲካ ከምፅእ ዝደሊ ከምኡ እንተዘይከውን ንሓደ ምሩኽ ወተሃደር ምሩኽ ዝነበረ ወተሃደር ፊልድ ማርሻል ዝብል ሽመት ኣይምሃብከ ፊልድ ማርሻል ኢልካ ክፅዋዕ ኣብ ኣፍሪካ ፍሉይ ሽመት እንተር ኮይኑ ምሽ ክማረኽሲ ሃገር ሙሉእ ዝማረኸ ክኸውን ተገብአ ነይሩ ግን ክንምንታይ ሎጂክ ናቱ ውዱቕ ምዃኑ በዚ ኢኻ ትርኢ ስለዚ እዚኣቶም ዝብልዎ ንሕና ድማ ከም ኤርትራውያን ክንሓስቦ ዘለና ጥራይ ክበኩም ዝደሊ at the end of the day ንሕና ሃገርና ብሌን ዓይንና ስለ ዝኾነት ወርቅኻ ስለ ዝኾነት ዓድኹም ደለይታ ብዙሓት እዩ ስለዚ ኣብ ግራትካ ወርቂ ኣለካ ሎሚ ከተውፅኦ ይከኣልካ ተዲኹም እዚኣ ጥራይ ዘክሩለይ ናይ መወዳእታ ባገር ጉዳይ ኣብ ግራትካ ኣብ መሬትካ ወርቂ ከም ዘለካ ነጊርካ ኣሎ ሕጂ ግን ከተውፅኦ ይትኽእልኒ ኢኻ ዘለኻት ወርቂ ሕጂ ከተውፅኦ ስለ ዘይትኽእል ነቲ ወርቂ ንሓደ ሓላፍ መንገዲ ብሕሱር ዋጋ ይትሸጠሉን ኢኻ ርእስኻ ዝሰርሕ እንተኮይኑ ማለት እዩ ተዲኻኒ ሚልዮናት ዶላር ቢልዮናት ዶላር ከውፅኣልካ ንዝኽእል ነገረ ገንዘብ ስለ ዘሸገረካ ንሕጂ ማ ክትሓልፎካ ትኽእል ኢኻ ግን ንሕጂ ምቾት ከተስተማቕር ክትብል ብዘይረቢሕ ገንዘብ ሸይጥካ ንዘላለም ክትጠዓስ ኣይትነብርን ኢኻ ሃገር ድማ ካብኡ ንላዕሊ ኤርትራ ቃል ብቃል ወርቂ ኣለዋ ኩሉ ነገር ዘለዎ ሃገር እያ ስለዚ ሎሚ ስለዘይጠዓመካ ሎሚ ኣብ ኩነታትና ስለዘይተረጋገ ነዛ ወርቂ ዝኾነ ሃገር ሕሊፍካ ይትቦን ኢኻ this is why ኩሉ ግዜ ንሓስቦን ንዛረቦን ክንጥንቀቐሉ ዘለና ሃገር ክትዛረብ ከለኻ ብዛዕባ ናተይ ናትካን ዕድመ ይኮና ንዛረብ ዘለና ሃገራት ሓደ ሓደ ግዜ 100 ዓመት ከይጥዕመ ንኽእል እዩ ቻይና the century of humiliation ዝበሃል ኣለዉ 100 ዓመት ተዋሪዶም 100 ዓመት ናይ ውርደትና ዘበን ይብልዎ 100 ዓመት ካብ 1850 ክሳብ 1950 ነቢሉ እዚ ኮሚኒስት ፓርቲ ክሳብ ዝመፅእ ስለዚ ናይ 100 ዓመት ከም ታሪክ ይዝክርዎ century of humiliation ን100 ዓመት ተዋሪድና ኢና ድሕሪና ሕጂ መፂና ዘለና እዮም ዝብሉ ዘሎ ስለዚ እንታይ ማለት እዩ it could happen ከጋጥመና ይደለና ግን ን100 ዓመት ክትዋረደሉ ትኽእል ኩነታት እውን ክፍጠር ይኽእል ኸውን እዩ ድሕሪኡ ግን ተመሊስካ you come back into power ትምኒትና ወትሩ ግዜ ላዕሊ እዩ ንቐፅል and
there is also this እዚኣ መክበኩም ዳርጋ መዓልታዊ ንሰምዖ ንሪኦን ዘለና እንዲሁ ኣሸጊርና ዘሎ let me give you one thing ኣብዚኣ ሓንቲ ነገር ክበኩም ደልየ ኣለኹ has drawn a line in the Egypt has drawn a line in the water. Cairo is warning Ethiopia, do not try to control the flow of the Nile. The warning comes after reports that Ethiopia is considering more dams and could seek greater control over flows to Egypt and Sudan. Speaking through state news agency MENA, an Egyptian government source says that Cairo will not accept or allow any party to control the flow of the Nile to downstream countries. ሕጂ እቲ ብልፅግና ዝፍፅሞ ዘሎ ጌጋታት እንዮም ዝብልዎ ግን ከምኡ እዩ ሓደ ግዜ ክወድቕ ተኮይኑ ሓደ ሓይሊ ሲ ብዙሕ ጌጋታት እዩ ዝፍፅም and that's a good thing already እንድሕር ጌጋታት ይፍፅም ኣሎ ንዓኻ advantages ይፈጥረልካ ኣሎ ማለት እዩ this is how we understand the situation ጌጋታት ዝፍፅሞ ዘሎ ንዓኻ ክዕውተካ ትዝበለፀ እዩ ስለዚ ብልፅግና ምስ ኤርትራ ዝገብሮ ዘሎ እንደራ ጥራይ ገዲፍካ እታ ውሽጡ ዝገብሮ ዘሎ ምስ ፋኖ ምስ ተጋሩ ገለ ግደፍዎሱ ምስ ሃገራት ጥራይ ዝገብሮ ዘሎ ምስ ኤርትራ ዝገብሮ ዘሎ ምትፍናን ትሪሎ ምስ ሱዳን ኦልሞስት ናብ ኩናት ዝኸደ ሽግር ኣሎ ናብ ግብፂ ድማ ቀፃሊ ብናይ ማይ ደረጃ ፕሮፓጋንዳ ብዝለዓለ ደረጃ እዩ ዘሎ ኦኬ ናይ ግብፅን ናይ ኣሜሪካ ናይ ኢትዮጵያን ንነዊሕ ዓመታት ስለ ዝቐፀለሲ what is a big deal ክትብሉ ንትኽእሉ እዮም ኖ ኩሉ ፀላኢ መድረኽ እዩ ዝፅበሕ ኩሉ መድረኹ እዩ ዝፅበሕ ግብፂ ይኹን ዓብይ በይንኻ ክትገብሮ ትኽእል ክሳራታቱ ብዙሕ ክኸውን ስለ ዝኽእል ብዙሓት ብሓደ ክመፁ ከለዉ እዚ ጉዳይ እዚ ግብፂ ከቢድ ዋርኒንግ ሂብና ኣለና እዮም ዝብሉ ዘሎ እዚ እጂ ምስ ምንታይ ኸ ተተሓሓዞ ግብፃውያን they're not stupid they want ብውሕድ ዋጋ ዝዓበየ ውፅኢት ክረኽብሉ ዝኽእሉ መንገዲ ከናድዩ which is obvious ንመብዛሕትኡ ሓይሊ ክትርድኦን ክትግምግሞን ትኽእልስ እዩ ስለዚ እቲ ብካልኦት ሓይልታት ዝግበር ዘሎ ምንቅስቃሳት ይርይዎ ስለ ዘለዉ ንሳቶም ድማ they want to put pressure ኣብታ ዘላታ ፀቕጢ ክውስኹ ክኽእሉ ኣለዎም ክምልኡ ክኽእሉ ኣለዎም እዚ ድማ እዩ ነቲ ኩነታት ከቢድ ክገብሮ ዝኽእል ህዝቢ እዚ እንታይ ከረዮ ክብል እያ ዘምፃልኩም ዘለኹ እዚ ትሪእዎ ዘለኹም ናይ ፅምዶ ምንቅስቃስ ግብፃውያን ብማዕዶ ዝጥምትዎ ዘይኮነስ ብቐረባ ክፈልጥዎ ዝኽእሉ ጉዳይ እዩ እንታይ ማለት እዩ ብዙሓት ሓይልታት ኣብ ኢትዮጵያ ፀሚዶም ንኣቢ ከኣሊዎ ይፅዕሩ ከም ዘለዉ ይርይዎ ኣለዉ እንታይ ክገብሩ ኣለዎም ንሳቶም they have to give a hand ክሕወሱ ኣሎም ኣብኡ ባጀት ድዮም ክምውሉ ባይታ ድዮም ክፈጥሩ ኣማኸርቲ ድዮም ክገብሩ ግብፂ ኣብዚ ጉዳይ እዚ ክፃወት እዮም ምክንያቱ they can see this thing ነቲ ኣብ 4 ኪሎ ዘሎ ኩነታት ዲስታቢላይዝ ክገብሩ ከም ዝኽእል ናው ሕጂ ብዙሕ ግዜ ብዛዕባ ግብፂ ክንዛረብ ከለና ሓደ ነገር ኣሎ እቲ ከም ዘረባ ድመፅእ እቲ ዘረባ ድማ እንታይ እዩ ግብፂ ንባዕሉ ኢንተረስት ናቱ ካልእ እዮም ዝብሉ ግብፂ ኢትዮጵያ ዝተዳኸመ ክኸውን እምበር ምስግጋር ናይ ስልጣን እውን ብዙሕ ዘገድሶም ኣይኮነን ይብሉ እዮም ትሩ እዚ ሓቂ እዩ ግን ኣቢ ወዲቑ እዚ ሕጂ ፖለቲካዊ መሰጋገሪ ዝግበር ዘሎ ኬነዲ ካልእ ፖለቲካ ክሰጋገር ተኮይኑ ዩ ቲንክ ላይክ ንፅባሒቱ ሓያል መንግስቲ ክኸውን ኣብዪ ኣሕመድ እኮ ነዚ ነገር እዚ ክገብር እኮ ብውሕድ 3 ዓመትን ከቢድ ኩናትን ኣብ ትግራይን የድልይዎ ክሳብ ኩናት ትግራይ ዝግበር እኮ ንኩሉ እሺ ጎይታ እዩ ዝብል ነይሩ ን3 ዓመት እሺ ጎይታ እናበለ ዝሰግድ ነይሩ እሰይ ወዲ ኣፎም ይብል ነይሩ በቲ ድማ ንግብፂ ኣብ ካይሮ ከይዱ ደለኹም ክገብረልኩም ይብል ነይሩ ንሱዳን እግሮም ይስዕሞም ነይሩ ንደቡብ ሱዳን ይሓቁፍ ነይሩ ንሶማልያ እግሮም ይስዕም ነይሩ ንኩሉ እናሰዓመ ይድኸይድ ነይሩ ክሳብ ዝደላደል ሚንስ ግዜ ነይርዎ እዩ ሓድሽ መንግስቲ መፅኡ እሱ ከማ ከምዚ ናይ ሎሚ ብደም ምፍሳስ ዝመፀ ይኮነ ነይሩ ዳርጋ ሓውሲ ብፖለቲካዊ ምንቅስቃስ ጥራይ ዝመፀ ሓይሊ ነይሩ ብቕልል ዝበለ መንገዲ ሙሉእ ኢትዮጵያዊ ድማ ዝተቐበለ ነይሩ እዚ ሕጂ ዝመፅእ መንግስቲ ሙሉእ ኢትዮጵያ ክቕበለ ኢልካ ክትግምት ኣይትኽእልን ስለዚ everybody is calculating ኩሉ ሰብ ስነ ናቱ ኢንትረስት እናደመረ እዩ ዝኸይድ ዘሎ እቲ ዝደማመር ዘሎ ድማ ኩሉ ተደሚሩ ናብ ፅቡቕ መደምደምታ ክበፅሕ ኢልካ ክትዛረብ ኣይትኽእልን ኢኻ ስለዚ ግብፃውያን they can see this ኤርትራ they can see this ናበይ ክኸይድ እዚ ጉዳይ እዚ ይጥምቱ ኣለዉ everybody has their interest maybe ኢትዮጵያ ክትፈርስ ወይ ካልእ ኣጀንዳኦም ከይከውን ይኽእል እዩ እቲ ዕላማ ግን ጋብ ክፈጥረሎም እዩ ንኣብነት ግብፂ እንታይ ይጥምቱ ብዚ ሲምፕሊ ግብፂ ነዚ እናረኣዩ ከለዉ ኣብዪ ኣሕመድ ክወጥቀሉ ዝኽእል ቻንስ ኣሎ እቲ ዝመፅእ መንግስቲ ጌና ከይተረዳድኦ ከሎ ንኣብነት ኣብ ዘበነ ዶናልድ ትራምፕ ከለዉ ኣብ ግዜ ዶናልድ ትራምፕ ከለዉ ኣብዪ ኣሕመድ ተወዲቑ ምስ ዶናልድ ትራምፕ ዘለዎም ዝምድና ተጠቂሞም ነቲ ሓድሽ መንግስቲ ጌና ከይተደላደለ ከሎ ሕጂ ዲል ግበር ክብልዎ ክእሉ እዮም ሕጂ ጉዳይ ናይ ኒል ዲል ግበር ክብልዎ ክእሉ እዮም እንተደየለዉ ንዓብ ከም ዝቕፅል ክንገብር ኢና ኢሎም ከፈራርዎ ክእሉ እዮም እቲ ሓድሽ መንግስቲ ድማ ኣማራፂ ስለ ዘይብሉ ንግብፂ ዝምችእ ዲል ክገብር ክእል እዩ ገምጥልዋ እንዶታ ካርዲ እዚ ዲጋ ዝማ ዝተሰርሑ ግብፃውያን
أجرجر مسجات أمام كنتشنا عصرت هذا عرب سبرينج كايت كله يعب ملص أبغي سوا لك جبز أب تزدخم والنار خيبو يوجي وامل زينا because he knows how to play this card لك جبز أيان لما أب تزدخم تقولنا تزبالت أديل كجبر كلهم سلزي جبز أيان have every intention كل دليتن بحقنا لهم أبي أحمد كودر دخلنا بناي جبز أتحسسوا جبزي إثيوبيا بتنتن كتقول خايس سألوني تخيلوا تنايا بنشانغول زولو تنايا بلو نايل ممنش أبو تاتات تسو أبتعتيهم زي ما حضر منقص كله يسألوني حقنا خلا قرأكم تدارك سنتي تناتو مك أتحسسوا إثيوبيا تبال انوز اللو هاجر كون إيرترا كوما حسابي بالله إثيوبيا أنت تبتاتنت إيرترا مبزحتنا من سيادة كواي مخاف أنام بحالتينا مهنياتو حدا كابس تبتاتنا هاجر انتاك مسأنا نغلي فلتي بالله لذي بخمو منقص إيرترا برقص مبتتانا إثيوبيا كم ألامة زدليون زسر حلي إلك اختزار بايت خلينا نعو كدقف زغل زقون يكون شبتي يلا ولا كاتمنا يلصقنا كادرتات نقوم مشيتن إثيوبيا نخد فرسولي نقوم مشيتن شعبي هذا سرح لهم زمدرو انتقونو أبايتا جن تجيبت نريو كل جزء إثيوبيا كتفرس زدل منقصي لنا بيرترا السودان كتفرس ونز دلي يكونن صوماليا كتفرس ونز دلي يكونن كل هاجرات كحيل على زغلا قد بوهدت كسر حلو زغلا نجرات زنادي إنانري سلازي زي ما نقول كلتين هاجرات زلون بلتقنا دبان تقبرالو بمنقدتي منستري ماين ساعتن إثيوبيا تايلر intends to proceed with building additional dams on the river for the fair use of Nile water and achieving sustainable development. نتفقت كاب على خامن كلت أفكول وخمزي أكبيت كوينا زلو نجبسي مليش يغز كسرلو كالت وساق ديقاتات كنجبرينا نتي أتقاق مانا يمين رتعاون مقباري بلالو زي بعلخا شجر مصوع يزبهال بزو خينو دما توم جبس آيان تدقاقامي تري الملسي بوا مالو صبويو أبي أحمد يقص اللي تريحات بلو he is making massive mistakes شفت جيجاتات نديد في السمزلو ألا خاقاقو خلون تايم زولو شايناوين أي تقول ألفو تانسو بتاع the art of war والمصحفو هتكاتس لاي جيجاتات كفتسم كله أي تقولفو صبو جير خاقاقات رايزو صبويو because نعنوتو تزبالت وجه دم أنتي لمو تزبالت وجه كيتا كوسكا تسعر وجه تزبالت وجه زبال وجه صبو كون هيكلني generally بحفشة تزبالت وجه جن حنت كيتا كوسكا تسأل أين حد تبالعو كموت الكازغ المدرخي that is actually the highest strategy سلايخا وشتاوي كنا تاتال إلكا نحد حدو كم دبالعن نحد حدو كم أفان كنت قبرو تغيل كاي نزو كل عبقمتي تين حجي everyone has a skin in the game now سودان بلتقنا نخط أف دليتوميو بلتقنا تأفيو مالت نايدا عمسر أقد داسي محاور تبنتيسو مالتيو سلال السودان everything ناتوم استراتيجي بلتقنا أبن بلتقنا كابسورو كمحو دليتوميو دليتوم ترى دي كونسي proactively بنوتوف من قدك سرحو زغليهم دا عمسر كسعرو تغيرهم بلتقنا كسعرو لزغل من قد تتفتيرو تزبالة زي هذا بلو لي إيرترا زلو منقسي I don't think إن أبي يغرق قبل لزغل منقسي كولا ميجي It's too late أبي منوح رحكات سلازي خده أبي إيرترا زلو منقسي بفلسهم يغرق قبل لون كحق قولو زغلية مثلا كبنكر واخدو ليو I think it is obvious شعبيا تسأليهم كا زملو سيكورو so probably بوغن إيرترا reason اللوم مخنيات اللوم ني أبي كابسورو منقسم كوقحفوه أوكي أبوش إثيوبيا توعج تم كل توسن ثلاثة وسن تدبرهم دلنا قبسي نزار بس هنا السودان نزار بس هنا إيرترا نزار بس هنا نوشتم ساعتها who else is there تجراي مالت بفلاي هو حات مالت هو حات يا باور ما تيزلو يجي ولا قبي شمنا تجراي تقولنا هو حات يا باور ما تيزلو هو حات مالت دما زحلفه شومنت عمتات وشوات عمتات حنت نقدر ترى تردو مسجدل مكرا كم زرعي يزفلت زي مكرا دما ملي سنة تبلا شو تخيل الله سو إن السنس كم زانا لو مبكو نحوار كره بيكولونيا قد محجي تزعبي يجي قافت إمام بمولو كرنا في كان صارون كم زواجا غيرهم بوز وردهم بس هذا ما ساجي وصلنا له لو ممكن تجيم تغير له سلازي بزحات حالتات أبزور يوم هلو نزاع الدلزيا كتملتهم تجديفهم هو حات نحوار بجيرو goodbye كبعدي they have no chance to survive معناته أبتقرأيهم بوتهم وحس هيكون لومي أبزع وانا زي أبزع بكو حجز على تريو حسما they have no chance أم حرقيد فانو تيتبلو فانو نزل عالم سلطان يراي أبزع الجوان جن فانو قطر هذا حيلا بإثيوبيا كم تقامك نبلا ينغلينا جن أب قطر هذا زي جماعة حيلا له سلام تاي فانو حزب محرادة قفر له
اسم أمحارة دم عزيب زوي يعني قام قارة قفلوا أمحارة نيات زارب زوي ملقتنا تناب قالوا كم حلال فغلي إذا مالتها مالتي أبز حلفة حمس عم زير أيون باور ستراكشر بناي كالوت ناي شمقلناتات درغبو مقابرياتات زغون بوليتيكانيات ديكو نسي بعلو بزمرصهم بعلو بزقدمهم تقاليسهم نفس سلطان زمصو نتا 4 كيلو ملو بملو انتري تقوصاصرا 4 كيلو حيال صلوا زلو ناي أمحارة بوليتيكاዊ ሓይሊ ክእቱ ከም ዝኽእል ይረኣዩ ኣሎ ወላው ኳ ሕልምታት ናቶም ዶሚኔት ክገብርዋ ዝኽእሉ ተኮይኑ ሳግን ከባድ እያ ስለዚ ኣብቲ ናይ መሰጋገሪ መንግስቲ ዝብል ኣምሓርኛ ኣምሓሩ ክልል ኣምሓራ ዓብ ፅልዋ ሒዙ ክኣቱ ክእል እዩ ከምቶም ካልእ ግዜ ተጎራቢቶም ታሕቲ ገዲፎሞ ዝያዳ ዝሃስይዎ ዝነበሩ ከምኡ ከጋጥም ኣይኮነን ስለዚ this is the moment ንኣታቶም ሕጂ እዛ ሞሜንት እዚኣ ተሓሊፋቶም ግን they may not get another moment እቶም ካልኦት ወላ ክልል ሶማል ሕጂ ተረዲዎም ኣሎ if they don't wake up today ሎሚ ተንስዮም እንተደይ ተቃሊሶም እንተደይ ጎዮምን ኣብዛ ኢትዮጵያ ትበሃል ቦታ ክህልዎም ኣይኮኑ ኣፋር ንባዕሎም ቃልሲ ናቶም ንዑ እዩ ኣብ ጣውላ ቦታ ክትረክብ ትኮይንካ ኣብ ባይታ ሓይሊ ክህልወካ ክኽእል ኣሎ ኢትዮጵያ ዝበሃል ብሓይሊ ጥራይ ዝረጋገፅ መሰልካ ብፖለቲካ ገለ ዝበሃል የለን ህወሓት ናይ ኦሮሞ ኤሊትን ናይዚ ኦፒዲኦ ዝበሃል ናብ ስልጣን ከምፅኦም ከሎ ንኦሮሞ ስለ ዝፈቱ ይኮነን ህወሓት ውሑድ ስለ ዝኾነ ትግራይ ህዝቢ ናቱ ንኣምሓርኛ ንኣምሓራ ዶሚኔት ክገብሮ ተኮይኑ ንኦሮሞ ክሕዝ ኣሎ it was a bad mistake أم حماق جيجان حدا جنيا جيجان يفتش ميهم زبلو تجارو مخنياتو نام حراك زكت قبل نوروما قبل كأيروا تقبل دماء كوحت أميل ماتيو سلازي it was a very dangerous move جن سران شو عطان عمد جزيل لو مجن تقبل فتفامي دلله ثم قالوا كل لا دماء أعمز اللهم بين شامقول كوميتين سألو بين شامقول زبان نابنا تجي جنبيلان بين شامقولن أعم خير لهم خلي تومز بي جبتن السودان من كل جزء مزدق فوميهم سلامتاي زيهم سبازياتهم نعتاتهم متناتهم leverage كرا قدر لهم زغليهم ስለዚ this region is going to be in a very very difficult dynamic እዚ ከቢድ ዝኾነ ነውፅ ናይ ሓይልታት ዝጋጠመሉ ዘሎ ቦታ ኢና ንርኢ ዘለና በዚ መልክዕ ድማ ኢና ንጥምቶ ዘለናን ንትንትኖ ዘለናን because ሱር በተኻው ለውጥ ክገብር ዝኽእል ኩነታት ከጋጥሞን ስለ ዝኽእል ናው ነቲ ኩነታት ንእሽተይ ናይ ቀይሕ ባሕሪ ክንውስኸሉ ምንታን ሓላፊቱ ድማ ብስግር ከዓ ዘሎ ኩነታት ክንርኢ Edge as the Houthi rebels launched several strikes in Yemen in recent days. Visuals that you'll now have on your screen shortly, they show the aftermath of the missile strike that has left a missile crater in a residential area of the city. Furthermore, the attacks have also كل جزء ما حوت زبال كا نفسه زخالة شجر دفتر دول حيلي حوتي مالت أبت كبابي بحيلي دليل تقبر زخالة من كما يزبل حيلي ناقوني دمت زلوا سلزي أبت كباب نسو بس قرنا تغلالا نتكبابي ناي بحري دومينيت كقبرو يدد زلو it's not something كالوت كزفتو زلو ايكونن زلو جن فتيخادو نقص تمرغي نهو اني ولا كوا ضيفتو وانتلو ني حوتجد مني تطو كبلو زغل معناته ايران اتي بحق استراتيجيكاوي ايدناتا حوتيو كابتي ايران بعلا كتسالطو تخلنا لعلي كسالط الله زغل زلو ابزوان زي حوتيو بزمن قد ما اتو حوتي إيران أنت جيراتو قصقصا كفتر نزخل حوتي بك أي بحر The UAE grip on the Gulf because Saudi Arabia, the UAE, Qatar, Kuwait and Bahrain are reportedly questioning whether hosting large US military bases is still worth it. These 5 key US allies in the Gulf are reportedly frustrated with Washington as the US-Iran war drags into its 6th month. And this is not just about anger at President Donald Trump. كم تريوا زلهم انتايم زبلو زلو هاجرات خليج نبحكي واشنطن بوست أو كم زلوا يوم زلو أب دونالد ترامب زلهم حكان أب شجر يتوهم ترى ديكورس كاب شجر كوسهم زي مخالو قبل اللي دما شجر ناتهم فزيم زي قد سب مخانو تقول تعي نفس قد الدرجة يزخي زلو إذا ما لدم هاجرات خليج ببشت عراقة شجر كام مفتاح يزبال زلو تببشت عراقة ما حدا زي كل يوم أب كل هاجرات أب نحت أدنون تجراج أوي من قدي وزدلوا زيد ما نأمريكا نا لونج تيرم نا باور نا أمريكا زدهم مخانو جهات كيلاتات يزاربو كل نجار دما ترجم زلوي because إذا هاجرات أمريكا سبقت تزرب حزنا برهاجراتنا بزوجة تزريب اللي
ንዓና ግን ምንታይ ኢና ንሪኦ እዚ እዚ ነገራት እዚኣተን ከቢድ ዝኾነ ሓደጋ ወሪድዎን ኣሎ ምስ ኣሜሪካ ድማ የንፀርፅር ኣለዋ ሌትስ ቴክ ኢማራት ፎር ኤግዛምፕል ኢማራት ናይ እስራኤል ልኡኽ እዩ ነይሩ ኢልና ምስ እስራኤል ኮይኑ ድማ ኣብ ቀረብ ኣፍሪቃ ዝገብሮ ዘሎ ተራ ንሪኦ ኣለና ጉዳይ ናይ ሱዳን ብቕድሚት ክጥቀስ ይኽእል ሶማልያ ከምኡ ኢትዮጵያ ብዓብዪ ደረጃ ንዓና ብፍላይ ካብ ብሱዳን ዝመፅእ ዘሎ ሓደጋ ናይ ኢማራት ብኢትዮጵያ ዝመፅእ ሓደጋ ናይ ኢማራት እዩ ዝዓብየና ናው ኢትዮጵያ ኣብ ከቢድ ዝኾነ ቅልውላዋት እያ ኣላ ሓደ ካብቲ መዋፅኦ ክኾነ ኢሉ ዝኣምነሉ ዝነበረ ኢማራት እዩ ስለምንታይ ካብ መጀመሪኡ ኢማራት መዋፅኦ ክኾነ ኢሉ ይሓስብ ነይሩ መሲልኩም ኣብዪ ኣሕመድ ሓደ እስራኤል ዝሓለፈ 5 ዓመት ኣብ ኩናት እያ ዘላ እዚ እስራኤል ኣብ ኩናት ስለ ዘላ ብቐጥታ ኣብቲ ኩናት ናቱ ኣብ ጎኑ ጠጠው ክትብል ኣይትኽእልን እያ ራሻ ኣብ ከቢድ ኩናት እያ ዘላ ወላ እኳ ገለገለ ከተጓራብቶ ትኽእል ተኾነት ብዓቢ ደረጃ ክትሕግዞ ኣይትኽእልን እያ ኣሜሪካ ኣብ ከቢድ ኩናት እያ ዘላ ብዓቢ ደረጃ ክትሕግዞ ኣይትኽእልን እያ ኤሮጳውያን ኩሉ ዝርካቡ ንብረቶም ናብ ዩክሬን ሰዲዶም እዮም ፍሉይ ነገር ንዶናልድ ትራምፕ ንኣብዪ ኣሕመድ ወታደራዊ ዓቕሚ ክሕግዝዎ ይክእሉን እዮም ፖለቲካዊ ሽፋን ክገብርሉ ይኽእሉ እዮም እዚ ኩሉ ንመን ንሓደ ሃገር እዩ ዘትርፍ ንኢማራት ዝበሃል ሃገር ኣክቲቭሊ ክሕግዘኒ ዝኽእል ካሽ ዘለዎ ፖለቲካውን ዲፕሎማስያውን ጭዋዳ ዘለዎ እዩ ረብሓውን ዘለዎ እዩ ስለዚ ነዚ ኩሉ ኣብ ቀርኒ ኣፍሪቃ ክገብሮ ዝኽእል ልክዕ ከምቲ ዳዕመ ሰሪዕ ንሱዳን ሓዊ እናገበረላ ከሎ ብኢማራት ሽፋን ዲፕሎማስያዊ ሽፋን ገይሩሉ ዝነበረ ከምኡ ድማ ኣብዪ ኣሕመድ ናብ ኤርትራ ድዩ ናብ ካሊእ ናብ ውሽጢ ኢትዮጵያ ዝገብሮ እንደራ ኢማራት ፅላል ኮይና ካብ ሽግር ክትከላኸለሉ ዘለዋ ቴክኖሎጂን ገንዘብን ሂባ ድማ ከይወድቕ ክትከናኸኖ ምዃና እዩ ዝሓስብ ነይሩ ካብቲ ንሱ ዝሓስቦን ኢማራት ዝሓስቦን ንላዕሊ ግን ኣምላኽ ስለ ዝሓስብ እንታይ ገይሮምላ ንኢማራት ነብሳ ዝኸኣለ ገበል ኣብ ዙርያ ኣምፅኢላ ማለት እዩ ዳትስ ዋይ ኢማራት ኣብቲ መጀመርያ they were pretending እዚ ፀገም እዚ ንዓታቶም ከም ዘይፀሉ ንኩሉ ክሰግርዎ ከም ዝኽእሉ ይፍትን ነይሮም ሕጂ ግን ሕጂ 6 ወርሒ ኩናት ምስ ቀፀለ ብሕጂ ድማ ዝኾነ ይኹን ናይ መዕለቢ ናይቲ ኩናት ኣብ ዘይረኣየሉ ዘሎ ኢራናውያን ድማ ከቢድ ዝኾነ ፈተና ገጢሞም ዘሎ ኩሉ ነገር ንህላዊኦም ክገብሩ ከም ዝኽእሉ ኣብ ዝተዓወጀሉን ዝነፀረሉን ግዜ ኢማራት ቢልዮናት ገንዘብ ናብ ኢራን ትሰድድ ከም ዘላ ዝንገር በዳስ ነገ ነቢ ኢናፍ ሓደ ትሰድዎ ዘሎ ገንዘብ ካሕሳ ኣይኮን ገንዘቦም እዮም ዝመልስሎም ዘለዉ ስለዚ ኢራናውያን they cannot give them special treatment maybe ክሳብ ገንዘቦም ትወስዱ ነቲ ፀገም ከጓድሉሎም ይኽእሉ ግን ንኢማራት ብፍሉይ ዓይኒ እዮም ዝጥምትዋ ዘለዎ እዚ ድማ ነቶም ቀርኒ ኣፍሪቃ ሃገራት ፅቡቕ ዝኾነ ጋብ ፈጢሩ ኣሎ እንታይ ማለት እዩ እዚ ኤርትራን ሱዳንን ነዚ ኩነታት እዚ ብቐረባ እዮም ዝከታተልዎ እዚ ማለት ድማ ኣብዪ ኣሕመድ ኣብታ ዝደኸመት ኩነታት ወሪዱ ከም ዘሎ ብሰንኪ እዚ ናይ ማእከላዊ ምብራኽ ፀገም እዮም ዝብሉ ዘሎ ስለዚ መብዛሕትኡ ፖለቲካ ዝርድኦ ጂኦፖለቲካ ዝርድኦ ትፅምዶ ዝበሃል ዘለዎ ዝኸዶ ዘሎ ኩነታት ትርኢ ኣለኻ ንኣቢ ኣብታ ቀንዲ ድኽምቲ ጎኑን ድኽምቲ እዋንን ረኺቦም ኣለዉ እንታይ ይገብርዎ ንዓታቶም እዩ ዝምርኮስ ናባታቶም እዩ ክኸውን ኣብዪ ኣሕመድ ዝለዓለ ጭንቀት ወሪድዎ ከም ዘሎ እዩ ዝንገር ስለዚ እቲ ማእከላዊ ምብራቕ ተፈጢሩ ዘሎ ፀገም ንዕኡ መን ብኸመይ መንገዲ ዝያዳ ከም ዝምዞ ይኽእል ብሕጂ ክንሪኦ ኢና ዶናልድ ትራምፕ ኣካል ኣጀንዱ ኣሎ ሃገራት ኸልጅ ካብቲ ዘለዎን ንኽወፃእ ከቢድ ፈተና ኣለወን ሶ ዳት ሊቭስ ዩ እንታይ ክትገብር ትደሊ ስኻ መልከታ በትሪ ገለፀ ዝገለ ዛንታ ኣላ ትተመን ኣብ እግርኻ እቲ በትሪ ኣቤትካ እንታይ ክትገብር ኣለካ ትበሃል ዘረባ ኣላ እዚ ሓደ ሰብሲ ንተመን ተሰኪሙ ርባ ምስ ተሳገሮ ሲ እቲ ተመን ክበልዖ ደልዩ ክነክሶ ደልዩ ነቲ ተሰኪሙ ዘሳገሮ ሰብ ማለት እዩ ኣጋጣሚ ናብ ዳኛ ምስ ከዱ እቲ ዳኛ ሲ ውረዱ መክዳንየኩም ኢልዎም ሽሮ እቲ ሰብ በትሪ ሒዙ ነይሩ እቲ ተመን ድማ ብታሕቲ ወሪዱ ነይሩ እቲ ዝዳንዮም ዝነበረ እንታይ ኢልዎም ነቲ ሰብ ማለት እዩ በትሪ ኣቤትካ እቲ ተመን ድማ ኣብ እግርኻ ካል እንታይ ትደሊ ኢልዎ ስለዚ እቲ መፍትሒ ሲ ኣብ ኢድካ እዩ ዘሎ what can you do with that እንታይ ክትገብር ትኽእል right now ኢሉ መኺርዎ ይበሃል እታ ጉዳይ ድማ ኩሎም እዞም ሓይልታት ብኣቢ ተበፅቢፆም ዘለዉ ኣቢ ኣብታ ዝደኸመት ግዜ እዩ ዘሎ ሕጂ እንታይ ክወስኑ ይኽእሉ እቲ ውሳኒኦም ማእስ ክገብሮ ይኽእሉ ብኸመይ መንገዲ ክገብሮ ይኽእሉ ካብዚ ናይ ሕጂ ንላዕሊ ግን ዝምችእ ግዜ ክፍጠረሎም ኣይክእልን እዩ ዝበሃል ናው እዚ ኩሉ ንሪኦ ዘለና ብብዙሕ መንገዲ ተፈላለየ ዝግበር ዘለዎ ኣብቲ ወታደራዊ ግንባራት ሓሊፍና ምስ ንርኢ እንታይ ይጋጥም ኣሎ ላይ እያደረጋችሁት ያላችሁት ተጋድሎ በምን ሁኔታ ላይ ነው ያለው? እሺ አመሰግናለሁ መሳይ። ያው እንደሚታወቀው በተለያየ ቦታ የአማራን ሕዝብ ካላጠፋ እረፍት የነሳው አገዛዝ በተለያዩ በእብሪት በሚገባባቸው አካባቢዎች ላይ በሚመታበት አጋጣሚ ተመልሶ ግን ምንም ከፖለቲካው ጋር ምንም አይነት ሪሌሽን የሌላቸው ንጹሐን አማሮች ገበሮችን አልፎም ለአመታት ሲያገለግሉ ከም ትሪእዎም ዘለኹም ናይ እዚኦም ፋኖ ብዙሕ ነገር እዮም ዝገብሩ ዘለዉ ቅድሚ ናይዚያ ናይ መሳይን ናይ ተፋኖን ዘረባ
حتى ارتكل صحيفة مالو أبزح حلفة فانو مس حدا ميديا ناي I don't know ناي سويس ميديا ديو ولا مس ناي فرنسا ميديا زقبرو زمن كاسي نتي انترفيو كيرو يوم زبلو نتي مجلس زهبة زمن كاسي نيرو and أبتي زبلو زربا دما أقد داس وساني أبقى لجزية بنصور زي زرب زنبر زربا تزاري بلو يوم زبلو كسمعكم ينتهي مهانا زربا because I think we really need to نتي كنتات بتزقبو ملكة كنردو كنكلا لنا let me download it ضد على أخوة مسيل نيرجن somehow الله نمزح sorry okay let's go مجمريا انتهي يزبل أب the article أمونغوزيوم حلتات زلوز كنتات نيوم we are fighting against the disintegration of Ethiopia. The leader of Amhara, of the Amhara Fano militia, Zemene Kase, announced the creation of a unified command and alliance with several organizations, including Tigray. The objective to overthrow Abiy Ahmed. كل article in what's in the law. ولا بميديا ناي جبتون what's in your time زولو زلو. نحنا الأمانة إثيوبيا خيط بتاتن إثيوبيا نمدحن إنا نقال سلنا يقولوا له زمن كاسة ناي فارنا حلاف مالتي. زمن كاسة بلتقنا كادرتات ناي بلتقنا كل جزء مسيرترا قربت زمدنا زلو مخانو يوم زخصوه. بزغنة تعلامة حبراو جنبار قيملو. إذا سمدوز بحالة بكينيا زغنة ناي بوليتيكاو جنبارين تتبالي وانت تتبالي وتهدراو جنبار دما أمونغو فانو أقدم أبيلو حبراو جنبار كم زعمة أفابن زبل مالتيو دحريو دما نبعلو ترنوف حيل ناي فانو بس قالوا حيلتات ناي جنبيلا بس ناي تجراي حيلي بس ناي عفار حيلي بس ناي أوجدين بمولاتهم بحدو خينهم كم زلوا يزنقر تعلم دما حبيبة زي بالله سكفتا زي بالله قال علم زي بالله نبل سجنا أبي بونكيركا مقحافي تعلمها يوم زلوا لما خم نتعرون وسنا نقدسني ስለዚህ ስትራቴጂ ከመገር ካተገበርን ዝብል ድማ the goal to target ናቶም to overthrow Ethiopian Prime Minister Abiy Ahmed Abiy Ahmed ንምላይ እምበር ኢትዮጵያ ብትታን ኣይኮነን እዚ ጽቡቕ መልእኽቲ እዩ strategy shift from localized skirmishes to a coordinated national offensive that sounds really good strategy ናትና ድማ ብልጽግና ካብ ስልጣኑ ንምጉሓፍ እንታይ ኢና ንገብር ዘለና ከም strategy ብልሎ ካብ በብ ወገና ንገብሮ ንጽል ዝኾነ ንሽተይ ኩናት ውህደት ዘለዎ ኣብ ግንባር ካብ ምክልኻል ድማ ናብ መጥቃዕቲ ክንሰግር ኢና ሳብጂ ምክልኻል እንተነርና ውህደት ብዘለዎ መንገዲ ብኩሉ ግንባራት ብረትና ናብ ሓደ ሰብ ጥራይ ክትኩስ እሱ ድማ ናብ ብልጽግና እዩ that is the united front ዝበሃል ዘሎ so unified command ወታደራዊ እዚ እውን unified command ሓበራዊ ግንባር ኣቂሞም ኣለዎ ወይ ሓበራዊ እዚ by leadership ዘመነ ካሴ confirms the historically fragmented Fano militia have now formed a single unified military command እቲ ተመቃቂሉ በበይኑ ዝንቀሳቀስ ዝነበረ ፋኖ ሎሚ ሓበራዊ ግንባር ኣቂሙ ብሓደ እዚ ይኸይድ ከም ዘሎ representation claims to act as the primary defender of the Amhara people ፋኖ ቀዳማይ ረብሓናቱ ረብሓ ናይ ህዝቢ ኣምሓራ ምዃኑ እዩ ዝነግር ዘሎ እሱ ድማ ናይ ኢትዮጵያ ካልኣይ ዝዓበየ ኤትኒክ ግሩፕ እዩ ተኻለይ ተቐማን for decency እዮም ዝብልዋ ዘሎ ኣምሓራ ካብ ኦሮሞ እውን ንበዝሕ ኢና ዝብል እምነት ኣለዎ because ንኣምሓራ ተገዲሱ ክቆፅሮም ዝኽእልን ነቲ ኩነታት ናቶም ክርድኦም ዝኽእል ኣይነበረን እዮም ዝብሉ ዘሎ unexpected alliance ካብቲ ፅቢት ወፃኢ ዝኾነ ሽርክነት ድማ ይረአ ኣሎ ኣብይ ኣሕመድ ሓንቲ ካብተን ዝበለፀት ካርዲ ናቱ ዝነበረታ እያ ትብል ንኣምሓራን ትግራይን በታ ናይ ኣከራኽሪ መሬት ዝበሃል ገይሩ ከባልዖም ንዘበናት ከባልዖም ንክልቲኦም ኣዳኺሙ ድማ እታ ቦታ ንሓዲኦም ክባ ኣይኮነን ናይ ኦሮሞ ክትከውን እዩ ድሌቱ ነይሩ ስለዚ ተጋሩን ኣምሓሩን ለቢሞም ንሕና ነታ ጤል ምልእቲ ወሲዱ ዘሎ ብንእሽተይ ዓፅሚ ኣይንባልዓን ኢና ኢሎም ተዲዮም ዶ ተቐንዲ ንዓና ከባልዕ ዝኽእል ኣባራት ኪሎ እዩ ዘሎ ንዓና ባልዑ ንዓ እውን ክበና ኣይኮነን ኢሎም ኦኬ ስለዚ ድሓን ናይቲ ዘከራኽረና ከመይ ኢልና ኮፍ ኢልና ንዛረበሉ እሱ ግን ቀዳምነት ኣይኮነ ሕጂ ቀዳምነት እቲ ንክልቴና ከጥፍእ ዘሉ ዘሎ ሓይሊ ንዓና ድማ ኣብ ቁማር ኢትዩ ከባልዓና ዘሉ ዘሎ ንዖገዳዊ ኢና ክንጥምት ብሎ ስለዚ ትግራይ partnership in a major shift Fano is forming alliance with regional organizations including those in Tigray formerly Bita rivals broad coalition building a multi-regional front to isolate the central government ስለዚ እንታይ እዮም ዝብሉ ዘሎ ኣብ መንጎ ፋኖን ህወሓትን ፍጹም ስምረት ከጋጥም ኣይክእልን እዮም ዝብሉ ነይሮም well it happened ብድሕሪ መጋረጃ ነዚኦም ክልቲኦም ሓይሊ ከደይ ክረዳድኡ ከቢድ ፀገም ዝነበረ ሓደ ሓይሊ ጥራዩ ሓደ ከስብሮም ዝኽእል we know that ተርዲኹም ኣሎ ሻዕብያ ጥራይ ገብሮ ዝኾነ እዚ ንክልቲኦም ሓያል ዝኾነ ንክልቲኦም ድማ ንህላዊኦም ዘድሊ ደጀን ክኾኖም ዝኽእል ንሽግሮም
كردا زغلن كحجزهم زغلن جنوين لدما كتقعم زي دل حيلين تلو إيرترايو نزيهم كل تحيلتات كسبرو ولا نتفاهم نز بهالحبرات فترلون بدحر مجارجة قصيل دي تاريخ نجر إيرتراي كونزو حتى دم يتأمامنون يميرو قل كلاتهم إيرترا كم دجنوم يوم دحزوانيرو إيرترا أمودة تاكتت حنا ناتخل تدليا إيرترا كتت حنا ناتخل يوم زولونيرو كلاتهم تم اللي ناتهم كم يوم زولو الجد ما هو حاتون مدحانيت ناتو إيرترا يدلا كابي إيرترا وصاي أنصار عبدو كبلو زغل حيل يلا كحجزو زغل حيل يلا بشمام ولا بمورالاو حاجز كبو أقول يوم جن أنا قرت تسنكيرا كلا غلو لزغل متنفس كونا زغل كل نجار كونا لزغل إيرتراي فزين إيرترا سلزة حاجة كلت يوم كل جزء كل تحيلتات كشم قالوا أنتوا خاينو من يدو شم قالوا ميزبان نعمل إثيوبيان سوماليان حفكو فابز بأسولو زنبرو منا شم قالوا تركي سلام تاي تركا شم قالوا معناه هاتو ليفرج على تركي إثيوبيا زعبي إنفسترنا إثيوبيا تركي درونا دي شطلو نسي سلزة أبي أحمد كاب تركوس أي خيدايكن نسوماليا دم دارجا واردي أي ممكن بلون خلينا سلزة نغلط يوم كاسم عام زغل تركي نيرو that's why دما أبي أحمد من قد غيره بتركيا بانكرا تفراري سلازي تي شركنات كم تجبر كجبر كاز غل حالي نخلت يقع أعمم الزلوي عبنت إرتراي توبياني باسلو ويون هيتردادون زعجي دلنا يدرج خيبس أنا نيرتراي توبيان أبت أولا كم تنزغل منيو كبهال كل مني راشا يكون برجس نيرترا كقد دايكل راشا ولا حنت لفرج بلنا من نيرترا أمريكا ونا يكون أمريكا نيرترا قد دايكل إيرترا سديتو دليو كأمريكا فريها يتقبلني معناته أوريد أمريكا تكبدنا تاجرات الله كذا تفاصيل تدلين أمريكا أمينة ويون أمريكا فريها أبزيتو دليو من قديت خيدنا توم كو خجبر زغل زبال تشاينا بتشاينا كنو دودا تشاينا بحيلنا إيرترا كقد دايكل إثيوبيا ما عاد أدان سلو جلن سلو زلوا كذا قد داخل إيرترا جن كندوز أكل لفرج بلون سلزي إيرترا ما نم كقد دا زغل جل سبات له جبسي جبس ناو تاي لفرج له إيرترا جبسي إيرترا قبل جبسي ما عاد لفرج له بقمت له كل جينا نقرأكم زلنا إيرترا قبل جبسي قبل لفرج له تاي تلفرج ناتنا إيرترا مش تبي خسر تغليها تاي قبل جبسي كحنا قطر يزلون كده تاي قبلنا خلونا أنا look at the map كل جزء كارتا نرى خان مسكت كايتي ترجم زمزكا إيرترا extremely strategic position يزلوها لذي جبسي نحنا بسويس كانال كعصونا تاي كعصونا نحنا كبأوروبا أنا مسونا غير كله دين مغانو نحنا جنب ببابيل من دبكنا عصونا غلينا كالاي معتاون بوجنا يلينا إيرترا مش تبي أشجرات فتحها جبسي تخرمي قوية كانوا زجبروا ده كريه ولا سلزي إيرترا يبلع لجبسي لفرج زلوا جبسي يكون نبلع لنا سبلة تنزلهم زغان إثيوبيان كم يوم زلوا بريحت كوينو ده شو بعد ساعات كان زلوا بدحريت كوينو نشعبي هذا شو كله ده سعودي أوسد سعودي أنت تجبر لنا إيرترا إن فاكت ولا حنتي تجبر لنا بحالة يعني يس كم مشارتنا كم قريبت ناس بها قريبا لا لفرج لهم لنا سعودي nothing نحط كمان كسبريكان سلزي إيرترا somehow fiercely independent هاجري ማንም ሀገር ከገድዶ ዝኽእል ሀገር ኣይኮነን ኤርትራ ኤርትራውያን ስለ ዝኾንና ወይ ንኢጎናትና ኢለ ይኮንኩን ብላ ፋክት ኦን ግራውንድ ኣባይታ ዘሎ ኩነታት ነቲ መንግስቲ ኤርትራ ከገድዶ ዝኽእል ሓይሊ የለን ድሌቱ ክገብር እዩ ግን እቲ መንግስቲ ድማ ኣነ ሓያል የኢሉ ስኢል ዕንደራ ዝመርፅ ኣይኮነን ጥንቃቐ ኣለዎ ውግን ወረ ውግን ኣይደልን እዩ ዘሎ ሽግር ናይ ኩነታት ቁጠባ ኩነታት ናይቲ ሃገር ስለ ዝፈልጥ ተወሳኺ ፀገም ከምፅእ ኣይደልን እዩ ዘሎ ስለዚ ነተን ዘለዎ ካርድታት ብብልሒ ይጥቀመለን ዘሎ ኣብ ቦትአን ይጥቀመለን ዘሎ بمينيمم كوست بزوحد واقع زلعل استراتيجي كسالت يدفتل and this is what we are seeing right now سلازي كل تنريون سمعان زلنا نبعلو زقرمن دستمني ابتنا يفانو ملسيلنا كنا منتاي اقداسي معبالي يقبر كم زلو تصمدو كينوتي فلاشي نريو زلنا نقر بتحتي تسرح زلو كبيد نقري سو حدا جنبار بكل من قدي توهايتكا نبلتقنا كابسورو ممنقاس يزبهال زلو context Escalation marks a significant turning point in the civil conflict between Amhara regional forces and the federal government. ስለዚህ አምሃራ ፋኖ ንበይኑ ይኮነ ዝገጥሞ ሎሚ ፋኖ ምስ ኩሎም ካልኦት ሓይልታት ውህድ ዝኾነ ግንባር ብምፍጣር እዩ ኣብይ ኣሕመድ ክገጥሞ The movement has transitioned from a local resistance group to a structured rebel army. ስለዚህ ካብ ኣብ ሓደ ቁሸት ኮይኑ ዝቃለ ዝነበረ ኣብይ ዝበለ ጂኦግራፊካዊ ቦታ ዘለዎን ውህደት ዘለዎ ምንቅስቃስ ክገብር ዝኽእል ሓይሊ ናብ ኢደ ይብ ዘሎ እዮም ዝብሉ ዘለዉ ስለዚ ኩሉ ንሪኦ ንሰምዖን ዘለና ኣዝዩ ኣገዳሲ ክኸውን ዝኽእል እዩ ኢንፋክት ኤርትራ እዛ ኣነ ዝብለኩም ዘለኹ እዚ ካልኦት እውን ክብልዎ ጀሚሮም ኣለዉ ሓይልታት ብዙሓት ኣርቲክልስ ብዛዕባ ኤርትራ እንድየን ዝፀሓፋ ዘለዋ ኣነ ነጊረኩም እየ ሓደ ግዜ እቲ ኣብ ኤርትራ ዘሎ ኩነታት ንሕና ብትክክል እውን ክንርድኦ ይንኽእልና ዘለና ቢካዝ ሜኒ ቲንግስ ኣር ቼንጂንግ ቨሪ ፋስት ንኤርትራ ብፅቡቅ ናይ ኤርትራ ከልዕሉ ዘይክእሉ ዝነበሩ ሰባት ከይፈተው ብዛዕባ ኤርትራ ፅቡቅ ክዛረቡ ይግደዱ ከም ዘለዉ እዩ ሓደ ካብኣቶም እዚ ካሜሮን ሃድሰን ዝበሃል እዩ
መንግስቲ ኣሜሪካ ወይ እውን ኣምባሳደር ናይ ኤርትራ ኣብ ኣሜሪካ ሓንቲ ፅቡቕቲ ኣርቲክል ፅሒፎም ኣብ ኤክስ ፖስት ገይሮም ማይለኩም ብዙሕ ሰብ ካ ሪኣክት ይገብረላ ኣሎ ብዛዕባ ሕቶ ናይ ተጠቃምነት ናይ ባሕሪ ልኡላውነት ብልፅግና ዝኸዶ ዘሎ ዕንደራን ሸፈጥን ኩሉ ተቃልዕ ኣዝያ ብልፅቲ ዝኾነ ፅሕፍቲ እዮም ፅሒፎም ዓበ ክብሪ ድማ ኣለና ሓደ ካብ ሕጂ ነዚኣ እንታይ ኢሉ ሪኣክት ገይርላ ኣሎ ካምሩን ሃትን ቨሪ ኢንስትራክቲቭ ናይ ብሓቂ መሃሪ ፅሑፍ ብዛዕባ ኤርትራ ብወከልቲ ናይ ኤርትራ ብዋሽንግቶን ዝተገብረ ማለት እዩ glad to see him making those arguments publicly as we need more discussions about the issue ስለዚ ኤርትራ ንጹር ዝኾነ መልእኽትን ፅሑፋትን ናብ ሚድያ ተውፅእ ምህላዋ ነቲ ሕቶ ናይ ባሕሪ ዝበሃል ዘሎ ድማ ኣክንዲ ስኢልካ ብድብድቡ ምሕላፉ ኢንተሌክቹዋሊ ብምሁር ብናይ ስኮላር ደረጃ ዲቤት ትገብር ስለ ዘላ ከምዚ ዓይነት ፅሑፋት ነቲ ዲቤት ኣገደስቲ እዮም ዝብሉ ዘለዉ on the economic front economic aspirations demographic size or geographical disadvantage cannot be converted into sovereign entitlement nor can the ናይ ጂኦግራፊካዊ ፀገም ናይ ቁጠባዊ ሕልምታት ናይ ብዝሒ ህዝቢ ከምኡውን ጂኦግራፊካዊ ኣብ ደገ ባሕሪ ዘይብልካ ኣብ ደገ ባሕሪ ብሓይሊ ንኽትረክብ ወይ እውን ልኡላዊ ኣብ ደገ ባሕሪ ንኽትረክብ ምክንያት ኣይከውንን እዩ ንዓለም ለኻዊ ሕጊ ጥሒስካ ዝግበር ዘሎ ድማ ቅቡልነት የብሉን ትብሎ ዘላ ኤርትራ ትብሎ ዘላ ዲቤት ሓቂ እዩ ብትክክል ከምኡ እዩ እዚ ድማ ብልፅግና ክጥንቀቐሉ ዘለዎ ይብላ ኣሎ እዚ ካሜሩን ሃትን ብዛዕባ ኤርትራ ፅቡቅ ስእሊ ዘለዎ ሰብ ኣይኮነን ግን እንታይ ይገብር ኣሎ ትፈልጥሎ is just asking ንመንግስቲ ኤርትራ ሎቢስት ገይሩ ክቆፅሮ ይደሊ ኣሎ ተገራጫዊ ነገራት እዩ ዝገብር ንመንግስቲ ኤርትራ ዘውፅዎ ክድግፍ እዩ ዝፍትን ዘሎ ይነው እዚኦም ዋላ ቲቦርናጊ from my sources ቲቦርናጊ ዝበሃል ምሻል አንፃር ኤርትራ ኩሉ ግዜ ዝፅሕፍ መንግስቲ ኤርትራ ሎቢ ክገብረሉ ሎቢስት ናይ ኤርትራ ክኸውን ብዙሕ ግዜ ይለሚኑ ሰሚዕያነ ካብ credible sources ማለት እዩ ካብ ዝእመኑ sources ንኩነታት ናቶም ፅቡቅ ገይሮም ዝፈልጡ ብዙሕ ግዜ ይለሚንዎም ኤርትራ ክሳብ ኤርትራውን ከይዱ ምስ ፕሬዚደንት ኢሳያስ ለሚኑ ምስ ፕሬዚደንት ኢሳያስ ግን ኣይተሰማምዑን ኢሉ ስለዚ ንኤርትራ ሬፕሬዘንት ክገብርዋ ኤርትራ ገንዘብ ምኽፋል ስለ ዝኣበየቶም እዮም አንፃር ኤርትራ ዝፅሕፉ ዘለዉ እዚኣ ክትርዳና ኣለዋ ወዚት ዋይስ ኣነ ንዓይ መንግስቲ ኤርትራ ስለምንታይ ወሲዱና እቲ ዕላማ ኣለዎ እምናት ኮሜንቲንግ ኦን መንግስቲ ኤርትራ ዝብሎ ዘሎ ኣነ ከም ኤርትራዊ ግን ንቲቦር ናጊ ወይ እውን ነዚ ካሜሮን ሃድሰን ኣይ ዶንት ኖ ክንደዮም ንሳቶም ገንዘብ ዝወስዱ ግን ንኤርትራ ብቅድሚት ኮይኖም ዝፅሕፉላን ዝማጎቱላን ካብ ኤርትራውያን ወፃኢ ብፍላይ እቶም ኤክስ ዲፕሎማትስ ዝነበሩ ናይ ኣሜሪካ ምቁፃር ኣብ ማይ ፀላእክዎን እዮም ሶሪ ቱ ሳይ ስ ኤርትራ ሎቢስት ይደልን እያ ድብለኒ ሰብ ኣሎ ንዓኻ ብርእቶ ኸያ ኣነ ግን ምናተይ የድልየና ይበሃላ እዩ ክቡራት ንባንኪ ናይ ኤርትራ ዝህጉጉ ደይኮኑስ የድልዩና እዮም ስለምንታይ የድልየና ዓለም ትፃወተሉ ባይታ ብሎቢ ስለ ዝኾነ ንሕና ድማ ኣካል ናይ ዓለም ስለ ዝኾና whether we like it or not we need lobby maybe ቶም ሎቢ ናትና maybe ድፈትውና ሰባት ዘኽብሩና ሰባት ንታሪክናን ንኩንነትናን ዝርዱ ሰባት እንተዝኾኑ ፅቡቅ እዩ we need lobby ክገብሩልና ዝኽእሉ ንባንኪ ናይ ኤርትራ ከንፅፉ ዝኽእሉ ዘይኮኑ ግን ብሓፈሻ ገለገለ ኤክስ ዲፕሎማት ዝነበሩ ሎቢ ዝገብሩልና ሰባት የድልዩና እዮም ናተይ ርእቶ ከምኡ እዩ ዝብል ኤርትራ እውን ከም ካልኦት ሃገራት ናይ ዓለም ሎቢ ዝገብሩላ ሰባት የድልይዋ እዮም ንካሜሮን ሃድሰን ወይ ከዓ ንቲቦር ናጊ ቁፀርዎም ይብል የለዎም ወይ ይቆፀሩ ይብል የለዎም እዚኣቶም ኦልሬዲ they went እዚ ካሜሮን ሃድሰን እኳ ኣይከናንሰይ ክንዱ ዝኣክል ኣንፃር ኤርትራ ይዛረብ ኣሎ ክብላይ ክነነ ኤርትራውን ኣብ ገለገለ ይፈትዋ እዩ ምክንያቱ ኣብቲ ሱዳን ኣብ ጉዳይ ናይ ሱዳን ተሪኢኹሞ ምስ ሰራዊት ሱዳን እዩስ ምስቲ ሳፍ ስለ ዝኾነ ኤርትራ ድማ ደገፍ ስለ ትህብ ንኤርትራ ይፈትዋ ያቡ ሚክስ ዝኾነ ሲግናል እዩ ናብ ኢትዮጵያ ከይዱ ፀቅና ኢትዮጵያ ክኸውን ይፍትን እዩ ር ጀስት ዘይፀረዮም ግን ዲስ ፒፕል ኣር ቢዝነስ ፒፕል ረብሓ እዩ ሎቢ ማለት ረብሓ እዩ ገንዘብ ተኸፊልካ እዮም አንፃርካ ኮይኖም ነገራትካ ከበላሽ ይኽእሉ እዮም ኮኔክሽንስ ኣለዎም ኣዕሩኽቲ ክህልዎም ገለ ክህልዎም ክእሉ ባት ነዞም ሰባት እዚኣቶም ብቀረባ ዝፈልጥዎም ሰባት ኤርትራውያን ኣሜሪካ ዘለዉ ይፈልጣኒ ምስ ኤርትራ ክሰርሑ ድሌት ከም ዘለዎም ካ ይሰምዕ ውፅኢት ኣለዎም ድየብለዎም ካልኣርስቲ እዩ ግን ወረቐትና ምፅያቕ ግን ዓብ ተራ የምፅወቱ ብፍላይ ቲቦር ናጊ ወረቐትና ንምፅያቕ ዝኸደ ርሕቀት ቀሊል ኣይኮነ ስለምንታይ ገለ ክሬዲብሊቲን ፈሎወርን ስለ ዘለዎ ነቲ ናይ ኤርትራ ኩነታት ኣብ ምፅያቕ ዝፃወቶ ዘሎ ተራ ኣናይስካ ዝረአ ይኮነ ስለዚ ኣብ ጉዳይ ናይ ሎቢ ክንዛረብ ከለና was talking to ለንቀነ ኣብ ኣፍሪካ ስለ ዘለኹ ብዙሕ ናይ ኣፍሪካውያን ናይ ኡጋንዳ ናይ ኬንያ ክሪኦ ከለኹ as much as we do ትክክለኛ ስራሕ ክንሰርሕን ክንምዕብልን ዝግባአና እቲ ኩነተ ፖለቲካ ነዚ ንዛረበሉ ዘለና ኣብኡ እውን ክንጥቀመሉ ወሳኒ ኮይኑ ዝረኽቦ ዘለኹ እቲ ፅምዶ ዝኸዶ ዘሎ ኩነታት
ولا كوصيت له أبوليتيكا جن حدا جزء أتي أكيدا نتي بوليتيكا زت البكا نجارات له so are you prepared نتي بوليتيكا زت البكا نجارات كيركا ني زعبي وصيت نات كان خد كيد نبز بلز نجار نخد بزح زلي كاسو قمتات كتوسد دلونات على كادو ويس بيجو تتحسكا نو نحنا كومون جبر عين السبات يكوننا نيلكا كتناقص دخل أنا كم يرتراوي سب كم قلة سبيه كومنت سجبر زلهم إرترا بقول بتنا ترايكم كده ينخلينا ولا هم بقول بتنا كم كده دخلت غينا جزية وصلنا سلزة حر هذا جزية أبز ملكتهم سبات جنزب مدفع ما غيكونن جي you cannot tell me من سيرترا أبز خاني يكون جنزب يتفنيو من سيرترا أبوليتيكا وجندات بزو جنزب يتف when they see value into it أبنت نزوم يصدق قالوا ده بحاله بزو جنزب يحجزون يرام يلام بعلان دركاتشوا سكنا تزاربولو فيديو تطلعوا كنا يصدقوا لهم ناي سلام تاي قبرون يرام مخنياتو واحد ببرت راي كون كانت مكتوزة لك ببوليتيكا كتعنوا لك سلزي أبتزق بو جنزب موسى يفلتيو مستير يكون حطاته سلزي نزع قداي زيانا زي لوبي وين بفلا يمس أمريكا زولو نزع جزء لو زمدنا أنا مستخخال نمعكب ماكسيمم سرحتو صريحو مس أمريكا زلنا شجر حنساب النحوارون تفتحنا بو منصر إثيوبيا بلصقنا بوغيرو زموتلو مدرخون كون سلازغل يكبروا تراينا نبل سلازغن زينا لوبي كونسبت جد إرتراويان استراتيجيكلي كنت كامل زلنا هنا تابنا دما نيشت إسرائيلون أمريكا كميجرو أبزدليو إن فاكت أبزيت دليو وزدهم زلو the power of lobby مهلا قطر أمريكا كاب عد إنجليز لا على قطر يعتفروا سلامتاي قطر نتن جايمنا إسرائيل تمايرمو بوجرم كفيلهم تمايرمو جنزب كله so they really invested a lot of money ab America Washington ab think tanks ab universities ab colleges ab جل ab تنايس الوابوتات لازم نعمل إسرائيل داركا كبيز وخان حدا قافت يرملو that's why قطر زولو الجزيرة زبال كاميديا سلزمان تاين مالتي بزح جنزب ترى يكون استراتيجي تلكاون يعوتها كايو أبزون صبغيرنا كان حسبلو زلنا خوين يسمعني جن we are in the right place أبصبغ زخون درجة سلزلنا we shouldn't be ليت معلتن دك أصليتن سنولو ودايجن علنا كلكم هاي كلمة نغطى anyway تي كنتاتنا زوبانا is getting very interesting بس قلنا دما أبحث شوية يزلو Army 13 have spoken. Most are kids, barely out of childhood, some still teenagers. قلنا كاب كوينات ناي تجراي كاب أرمي 13 زمارخنا يوم سبات ناشتوت أنات ماريخنا لنا ساتون كزارة بخلود مال بخاي تنكفك عقلي البروباغندا يزجبر زلوا بتشم مروخسيك ورازيل كاكتر خلها كبد بلايجن ماريخهم دي ما يمارخون نجزي نقطفو أبزجن كم عين زربا and I don't understand why they bring an air representative. They were not allowed to step out of the vehicles, even just for the basic human needs, to pee. Guards enforced total confinement. The cars rolled on, carrying frightened adolescents who understood they were being delivered into a battle against their will. It was a pity. ስለዚህ ተገዲዶም ናብቲ ኩናት ከም ዝኸዱ ነዞም ህፃናት ገለ ተባሂልዩ I don't know እዞም ህፃናት ሳይኮኑ ክሪኦም ከለኹ ኣነ ግን ብልፅግና ዝገብሮ ዘሎ ፕሮፓጋንዳ እዩ ብኩላ ምስ ሞተትካ ኣብ ምፍራኽን ድራማታትን ይኸታቱ anyway let's go ሓንቲ ካብ ናይ ኤርትራ ደንበ ክንምለስ ኢና እቲ ኣብዚኣ ሓንቲ ዘረባ ሰሚዐ ኣለኹ እስከ ስምዑለይ ሬፊጂስ ስደተኛታት ባዕላቶም ብገዛ ርእሶም እቲ ኣብዚ ዓዲ ዘሎ ኣገልግሎት ዝወሃብ ንሬፊጂስ ብዙሕ ግዜ ካልቸራሊ ሰንሲቲቭ ስለዘይኮነ ናይ ቋንቋ ፀገሙን ስለዘሎ ዋላ እውን ከመይ ጌርካ ኢኻ እቲ ዘሎ ኣገልግሎት ናይ ጥዕና ርጃኦ ትገብር እውን ገለ ሰባት ስለዝሽገሩ ንዕኡ መፍትሒ ክኸውን ይኽእል እዩ ተባሂሉ እዩ እዚ መፅናዕቲ ተዳልዩ ማለት እዩ እዚ ትራስት ዝበሃል እዚ ኢንተርቬንሽን ቅድሚ ሕጂ ኣብ ትሑት ኣታዊ ዘለዎን ሃገራት ተፈቲኑ ነይሩ እዩ ማለት እዩ ከም በዓል ኡጋንዳ ኢትዮጵያ ማለት እዩ ኣብ ኤርትራውያን ስደተኛታትን ካልኦትን ተፈቲኑ ነይሩ ኣድማዕ ኮይንካ ተረኺቡ ሕጂ ካብኡ ብምብጋስ ኣብዛ ዓዲ ኸ ምክንያቱ ምስ ብዝሒ ስደተኛታት ምምፃእ ንዓዲ እንግሊዝ ብዙሓት ከዓ ሓገዝ ከይረኸቡ ብተርፉ ወይ ከዓ ኣብ ካልእ ብዙሕ ፀገማት ክኸዱ ስለዝፀንሑ ነዚ ኣገዳስነቱ ተራእዩ እዩ ነዚ ፕሮጀክት ኣቕሪብዎ ማለት እዩ ዩኒቨርሲቲ ኦፍ
ዌስት ለንደን ኣብ ለንደን ማለት እዩ ዝካየድ ዘሎ መፅናዕቲ ሕጂ እንታይ እቲ ቀንዲ ዕላማ ሲ ተሳተፍቲ ንሽም ሓደ መፅናዕቲ ክተካይድ ሲ ተሳተፍቲ የድልካ ማለት እዩ ሕጂ እቲ ናይ ተሳተፍቲ ግን ረቋሒታት ኣለዎ ዝኾነ ሰብ ኣይኮነ ክሳተፍ ዝኽእል ፍሉይ ዝኾነ ክራይተርያ ኣለዎ ማለት እዩ ሰብ ኣብዚ መፅናዕቲ እዚ ክሳተፍ ሕጂ ተን ቀንዲ ዓበይቲ ክራይተርያ ተቐሚጠን ዘለዋ ከመይ ዝበለ ሰብ እዩ ኣብዚ መፅናዕቲ ክሳተፍ ዘለዎ ዝብል እታ ቀዳመይቲ ዕድመ ማለት እዩ ዕድመ ካብ ንኣሽቱ መንእሰያት ወይ ከዓ ያንግ ኣዳልትስ ንብሎም ካብ 18 ክሳብ 35 ዘለዉ ዕድመ ክኾኑ ኣለዎም ካልእ ኢሚግራንትስ ወይ ከዓ ስደተኛታት ክኾኑ ኣለዎም ኣብ ንኤርትራውያን ጥራሕ እዩ ግን ኣብ ኤርትራ ተወሊዶም ዝዓበዩ ማለት እዩ ንኣብነት ደቀና ምሻ ኣለዉ ብዚ ያንግ ጀነሬሽን ንዖም ኣይምልክትን እዩ ካብ ኤርትራ ተወሊዶም ናብ ዓዲ እንግሊዝ ዝመፁ በየን መፅኦም ኣየገድስኒ ጥራሕ ኣብ ኤርትራ ዝነበሩ ኮይኖም ኣብ ዓዲ እንግሊዝ ጥራሕ ከዓ እቲ ሪሰርች ብዙሓት ሕጂ ኮንታክት ጌርኩም ነርኩም ኢኹም ቅድሚ ሕጂ ኣብ ዝተፈላለየ ኣብ ናይ እዛ ዘረባ ኣብ ሶሻል ሚድያ ርአያ ስለሰረትኩምለይ ክንዱ ዝኣክል ኢንቨስቲጌት ኣይገበርኩን ኣለኹ ቶፒክ ግን ነቶም ዝምልከቶም ሰባት ከምዚ ዓይነት ስራሕ ንህዝቢ ዘገልግል ስራሕ ክኸውን ስለ ዝኽእል ናብ ዝምልከቶም ሰባት ናብ ብዙሕ ሰባት ተበፂሑ በዝናትና ድሕሪ ብዙሓት ሪኦሞ ዕድል ገይሩ ማለት እዩ ምናልባት ነቲ ዘገድስ ሓበሬታ ናብቲ ቻነለን ከይድኩም ክትረኽብዎ ትኽእሉ ኢኹም ስለዚ ሪሰርችን ህዝብና ዝምልከት ኣዝዩ ድሩት ስለ ዘሎ ክሳብ ሕጂ ንመድሃኒት ድዩ ንካልእ ኩሉ መፅናዕቲ ክግበር ከሎ ንፅዓዱ ኢሉ ዝተገበረ መፅናዕቲ ኢና ንጥቀም ዘለና ስለዚ ንህዝብና ዝምልከት ሪሰርች ብሕጂ ክግበር ብኣናይ ክግበር ከምኡውን ስፖንሰር ዝገብሩን ፋንድ ክገብሩ ዝኽእሉን ክርከቡ ከለዉ ተሳትፎ ድማ ኣገዳሲ እዩ ምክንያቱ ንጥዕናኻ ይኹን ንትምህርቲ ንኩሉ ስነ ኣእምራዊ ይኹን ወላ ኣካላዊ ጥዕናታት እቲ ትወስዶ መድሃኒታትን ሓገዛትን ኣብ ሪሰርች እዩ ዝምርኮስ እቲ ሪሰርች ድማ ነቶም ንሱ ዘፅንዖም ብኦም እዩ መደብነምታ ዝበፅሕ ስለዚ ንሕና ሓንጎልና ኣካላትና ጉልበትና ኤቭሪቲንግ ናትና ዲፍረንት ስለዝኾነ እቲ መድሃኒት ኤግዛክትሊ ንዓና ክኸውን ዝኽእል ኣብ ህዝብና ምስ ዝግበር ጥራይ መፈተኒ ክገብሩካ ማለት ኣይኮነ ነቲ ሓበሬታ ናትካ ወሲዶም ብኡ መለክዒ ነቲ ሪሰርች ከካይድዎ ክእሉ ስለዚ ከምዚ ዝገብራ ዘለዋ ኣሕዋትና እውን ክብረለኒ ኣይፈልጠኒ ግበረልና የለና ይኮኑ ዝገብሮ ዘለኹ ስለ ዝረኣኮ እዩ ተወሳኺ መፅናዕቲ ክትገብርሉ ስለ ዝግባእ ኢለ ቀሪበ ኣለኹ ናይ ሎማ ኣርእስቲ ኣብዚ ክንውድእ ክንፍትን ኢና ከም ወትሩ ንኩሉ ዘገድስ ዝበልናይ ሓበሬታ ኢና ንቕርብ ናትኩም ደገፍ ናትኩም ሓገዝ ብላይክ ዲ ብሰፖርት ክገብሩና ድማ ንምሕፀን ናይ ሎማ ርእሲ ኣብዚ ክንውድእ ኢና ኣብ ካልእ ክሳብ ንራኸብ ዘፅብቑ ምዝያደ ደርፊ ክገድፈኩም እየ ተንክ ዩ سوعة زي خبرت الله كل البلد يبلوت علينا